ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ። ከማኻ ዝበለ ስልጡን የለን፣ ከማኻ ዝበለ ሓያል የለን፣ ከማኻ ዝበለ ስልጡን የለን፣ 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 የለን። ዘምሩኻ ደቂ ሳላ ትብሎም፣ ኣቤት ኣሰራርሓኻ፣ ኣቤት ኣሰራርሓ፣ ዘይከም ናይ ሰብ ፍሉይ ቋንቋኻ፣ ኣቤት ኣሰራርሓ፣ ኣቤት ኣሰራርሓ፣ ናይ ሰብ መወዳእታ ናትካ መጀመርታ፣ ኣቤት ኣሰራርሓኻ፣ ኣቤት ኣሰራርሓኻ፣ ኣቤት ኣሰራርሓኻ፣ ኣቤት ኣሰራርሓኻ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ። የለን ከማኻ ዝበለ ኣምላኽ፣ የለን ከማኻ ዝበለ ንጉስ፣ የለን ከማኻ ዝበለ ኣምላኽ፣ የለን ከማኻ ዝበለ ስልጡን፣ የለን፣ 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 የለን። ቀትሉ ክብሉኻ በቲ ደበኽ ትብሎም፣ ኣቤት ኣሰራርሓኻ፣ ኣቤት ኣሰራርሓኻ፣ ምታቲ ክብሉኻ ዘይተለምደ ሪኦም፣ ኣቤት ኣሰራርሓኻ፣ ኣቤት ኣሰራርሓኻ፣ ኣከያይዳኻ፣ እወ ኣሰራርሓኻ፣ ኣቤት ኣሰራርሓኻ፣ ኣቤት ኣሰራርሓኻ፣ ኣቤት ኣሰራርሓኻ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ። የለን ከማኻ ዝበለ ኣምላኽ፣ የለን ከማኻ ዝበለ ትሁት፣ የለን ከማኻ ዝበለ ኣምላኽ፣ የለን ከማኻ ዝበለ ስልጡን፣ የለን፣ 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 የለን። ኣቤት ኣሰራርሓኻ፣ ኣቤት ዓይኒ ማይ ጌርካዮ ደረቕ ምድረ በዳ፣ ኣቤት ኣሰራርሓኻ፣ ኣቤት ኣሰራርሓኻ፣ መን ይበጽሖ ኣሰራርሓኻ፣ ኣቤት ኣሰራርሓኻ፣ ኣቤት ኣሰራርሓኻ፣ ኣቤት ኣሰራርሓኻ፣ ኣቤት ኣሰራርሓኻ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ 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 ኣሰራርሓኻ ፍሉይ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ። ፍሉይ። ከማኻ ዝበለ ኣምላኽ የለን፣ ከማኻ ዝበለ ንጉስ የለን፣ ከማኻ ዝበለ ሓያል የለን፣ ከማኻ ዝበለ ስልጡን የለን፣ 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 የለን። ፍሉይ፣ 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 ፍሉይ። ኣሰራርሓኻ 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 ፍሉይ። ኩነታት ከም ዘለዎ ይትረፍ፣ ኣየቋርጽን ንዓኻ ካብ ምምላኽ። ነገራት ከም ዘለዎ ይጽናሕ፣ ኣየቋርጽን ንዓኻ ካብ ምምላኽ። ሕቶታት ከም ዘለዎ ይጽናሕ፣ ኣየቋርጽን ንዓኻ ካብ ምምላኽ። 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 ኣብ ኣደባባይ ማይ ከም ዝብተን በተኖም ጸላእተይ፣ ከምልኽ ክሰግድ ከለኹ ሸጠይ። ኣብ ኣደባባይ ማይ ከም ዝብተን በተኖም ጸላእተይ፣ ምስጢር ዓወተይ እዩ እቲ ቀዳማይ ምስ ገበርክዎ ቀዳማይ። ግልል ግልል በሉ ጸላእተይ ካብ ዙርያይ፣ ኩሎም መጨነቕተይ፣ ምስጢር ዓወተይ እዩ እቲ ቀዳማይ ምስ ገበርክዎ ቀዳማይ። ግልል ግልል በሉ ጸላእተይ ካብ ዙርያይ፣ ኩሎም መጨነቕተይ። ዘይተጸበኽዎ ዘገርም ግብሪ ምግባር ልማድካ፣ ኣነ ዘይተጸበኽዎ ዘገርም ግብሪ ምግባር ልማድካ፣ ኣነ ዘይተጸበኽዎ ዘገርም ግብሪ ምግባር ልማድካ፣ ኣነ ዘይተጸበኽዎ ዘገርም ግብሪ ምግባር ልማድካ። ዝኾነ፣ ዘይከኣል ምኽኣል ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎና ኣነ። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎና ኣነ። ኩነታተይ ከም ዘለዎ ይጽናሕ፣ ኣየቋርጽን ንዓኻ ካብ ምምላኽ። ሕግባተይ ከም ዘለዎ ይጽናሕ፣ ኣየቋርጽን ንዓኻ ካብ ምምላኽ። ነገራተይ ከም ዘለዎ ይጽናሕ፣ ኣየቋርጽን ንዓኻ ካብ ምምላኽ። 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 ልበይ ዝኸበዶ ፍቕሪ እግዚኣብሔር እዩ። ልበይ ዝኸበዶ ፍቕሪ እግዚኣብሔር እዩ። ልበይ ዝኸበዶ ከም ዝተበልኩ ድየ፣ ከመይ ኢለ እየ ዝገልጾ? ከም ዝተበልኩ ድየ፣ ከመይ ኢለ እየ ዝገልጾ? ከም ዝተበልኩ ድየ፣ ከመይ ኢለ እየ ዝገልጾ? እንተሸብሸብኩ ድየ፣ ከመይ ኢለ እየ ዝገልጾ? ከመይ ኢለ እየ ዝገልጾ? እንተዘለልኩ ድየ፣ ከመይ ኢለ እየ ዝገልጾ? ልበይ ዝኸበዶ ፍቕሪ እግዚኣብሔር እዩ። ልበይ ዝኸበዶ ምሕረት እግዚኣብሔር እዩ። ልበይ ዝኸበዶ ከም ዝተበልኩ ድየ፣ ከመይ ኢለ እየ ዝገልጾ? ከመይ ኢለ እየ ዝገልጾ? እንተዘለልኩ ድየ፣ ከመይ ኢለ እየ ዝገልጾ? እንተዓለልኩ ድየ፣ ከመይ ኢለ እየ ዝገልጾ? እንተዘለልኩ ድየ፣ ከመይ ኢለ እየ ዝገልጾ? Today we will be doing a drama, and I will now start off by saying that being grateful, this drama is about the importance of gratitude in our lives, including being grateful to God. It follows the stories of eight characters who are struggling to find happiness and fulfillment in their own ways. As they navigate their challenges and experiences, they come to realize the power of gratitude and the transformative effect it can have on their lives, especially when they are grateful to God. The first character we meet is Alice, a young woman who is struggling to find her way in the world. She is constantly chasing after the latest trend or fashion, hoping to find happiness and fulfillment. Look, I know how you feel, but it's not about finding something external to make you happy. Maybe it's about finding true happiness and being grateful and thanking God for it. But I don't even know how to do that. Maybe start by being grateful and thankful to God for what He has done for us. That's easier said than done. Not when you have a friend like me, though. That's good. The next character we meet is Frank, a retired man who's struggling with feeling of loneliness and isolation. Pastor, I don't know what to do myself. Ever since I retired, I've had no sense of purpose. I get that. I feel like that sometimes too. But you just gotta be grateful for God for all the things He's given to you up to this point. Yeah, but like what? I have no more responsibilities. You know, you always used to seek your life purpose through your work. So now focus your life purpose on other things like your relationships to your loved ones, God, your hobbies. Look at it that way. I never saw it that way. Frank is struggling with feelings of loneliness and isolation in retirement, but his pastor suggests focusing on gratitude and being grateful to God as a way to find purpose and joy in life. The next character we'll be introducing is Carlo, a single mother who's struggling to provide for her children. How are you? I'm good. How you go? Are you good? Man, I've been meaning to tell you, like, life has just been so hard. You know, like, I can't feed my kids. Like, I can't even pay rent. I can't even cash up. I understand. I understand. But look at it this way. Like what? You're still standing here. God's still good. He's still working in your life. You know, you still have a roof over your head. Don't worry. I mean, I guess if you put it that way. Yeah, but don't worry. Don't worry. You still got it. God is good. Yeah, don't worry. Carol is struggling to provide for her family, but her neighbors suggest focusing on gratitude and being grateful to God as a way to find strength and hope in her situation. As the drama comes to a close ending, each of our character has learned the power of gratitude in their own way. They have all struggled with their own challenges and have found that focusing on the things they are grateful for, including being grateful to God, has helped them find happiness and fulfillment. The ultimate message of being grateful is that no matter what struggle we face, there is always something to be grateful for. And we can find even more hope and strength when we are grateful to God. The book of Job serves as a great example of this. As even in the most trying circumstances, Job remains grateful to God and was ultimately rewarded for his faith and gratitude. As the character move forward in their life, they carry these lessons with them. They find joy in the simple pleasure of life and recognize the value of the people and experience they have in their lives. And as they continue on their journey, they are filled with hope and determination, knowing that no matter what challenge they face, they have the power to overcome them and find happiness through gratitude and the grace of God. Amen. ዘብጽሓኒ ንስኻ ኢኻ ኣብዚ፣ ኣብዚ ዘብጽሓኒ ንስኻ እዩ ኣብዚ፣ ኣብዚ ዘብጽሓኒ ንስኻ ኢኻ ኣብዚ፣ ኣብዚ ዘብጽሓኒ ንስኻ እዩ ኣብዚ። ንናይ ጀሚረ ንናይ ክገድፎ ዝገበርካለይ ብዙሕ እዩ ጸብጺበ። ንናይ ጀሚረ ንናይ ክገድፎ ዝገበርካለይ ብዙሕ እዩ ጸብጺበ ንረስዖ። ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለ ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ። ኣበይ ምሃለኹ ተዘይትሓስበኒ፣ ካብ ጎድፋ ኣልዒልካ ዝፋን ክብሪ ተዘይተውርሰኒ። ኣበይ ምሃለኹ ተዘይትሓስበኒ፣ ካብ ጎድፋ ኣልዒልካ ዝፋን ክብሪ ተዘይተውርሰኒ። ብሂብካኒ እሞ ኣናጊፍካኒ፣ ቁም ነገር ኮይነ ሰብ ጌርካኒ። ብሂብካኒ እሞ ኣናጊፍካኒ፣ ቁም ነገር ኮይነ ሰብ ጌርካኒ። ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዘብጻሕካኒ ብኣኻ እዩ። ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዘብጻሕካኒ ብኣኻ እዩ። ኣብዚ ነናይ ጀሚረ ነናይ ክገድፎ፣ ዝገበርካለይ ብዙሕ እዩ ጸብጺበ። ነናይ ጀሚረ ነናይ ክገድፎ፣ ዝገበርካለይ ብዙሕ እዩ ጸብጺበ። ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ፣ ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ። ኦሮማይ ዝተባህሎ ሓወልቲ ተተኽሎ፣ ክንደይ ዘይተሓልፈ በረኽቲ ስንጭሮ። ኦሮማይ ዝተባህሎ ሓወልቲ ተተኽሎ፣ ክንደይ ዘይተሓልፈ በረኽቲ ስንጭሮ። ካብ ሱሮም ሓጺርካ ሓንሳስ ጌርካያ። በካለይ ተሓጒሰኒ ተፈሲሐኒ ደስ ኢሉኒ ኣምላኸይ በቲ ክብሪ ኣምላኸይ ክዝምር፣ ክብሪ ኣምላኸይ ክዝምር፣ ኣሆይ ክዝምር፣ ጻዕዳ ክዳን ተኸዲነ፣ ኣበዳወይ ስየ ሒዘ፣ ንኽብሪ ኣምላኸይ ክዝምር፣ ንኽብሪ ኣምላኸይ ክዝምር፣ ኣሆይ ክዝምር፣ ኣሆይ ክዕልል፣ ጻዕዳ ክዳን ተኸዲነ፣ ኣበዳወይ ስየ ሒዘ፣ ንኽብሪ ኣምላኸይ ክዝምር። ሃሌሉያ። ክብሪ፣ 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 ክብሪ ንዓኻ። ሞገስ፣ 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 ሞገስ ንዓኻ። ስብሓት፣ ስብሓት፣ ስብሓት ንዓኻ። ስግደት፣ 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 ስግደት ንዓኻ። ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ። ሃሌሉያ። ይግባካ፣ ይግባካ። ኣሜን፣ ኣሜን፣ ኣሜን። ዝተመስገነ ይኹን። ክብሪ ኩሉ ንመን ይኹን? ተባሪኽና ዶ ኣሕዋተይ? የሱስ ክርስቶስ ጎይታ እዩ። ኣሜን። እስከ ዕልልታ እንተሎ ዕልልታ፣ ጣቕዒት እንተሎ ጣቕዒት፣ ኩሉ እንገብሮ ዘበለ ንኽብሪ ኣምላኽ ብክርስቶስ የሱስ ክንገብሮ ፍቓድ እግዚኣብሔር ኣምላኽ ዝተመስገነ ይኹን። ኣሜን። ናብ ዝቕጽል ክንሓልፍ ኢና። ሓጻር ድራማ ኣላትና። ሓራይ ድራማ የለን ብለው። ኣምላኽ ባርኮም። የሱስ ጎይታ እዩ። ኣሜን ኣሜን። ንክንሰምዕ ኣሕዋተየ፣ የሱስ ክርስቶስ ጎይታ እዩ። ስለዚ ሕጂ ብቐጥታ ናብ ቃል ኣምላኽ ክንሓልፍ ኢና። ኣምላኽ ዝተመስገነ ይኹን። ቃል ኣምላኽ ደካፍለና ፓስተር ባህታ እዩ። እስኪ ወልካም ንበሎ። ሰላም፣ ከመይ ኣምሲኹም? ርሑስ ሓድሽ ዓመት። እንቋዕ ብሰላም ከኣ ናብዚ ድሮ ሓድሽ ዓመት ብሓባር ንእግዚኣብሔር ከነምልኽ መጻእኩም። ክብሪ ንኣምላኽ ይኹን። ብፍላይ ንኣምላኽ ከመስግኖ ደሊ፣ ኣብዚ ሓሚሞም ዝነበሩ ዝተፈላለየ መገዲ ነዊሕ ግዜ ከኣ ከይመጹ ዝጸንሑ ኣሕዋት ኣሓት ኣብዚ መጺኦም ርእየ ኣለኹ እሞ፣ ስሊኦም ክብሪ ንኣምላኽ ይኹን። ብፍላይ ሓብትና እርጋኣለም እግዚኣብሔር ስለ ዝፈወሳ፣ እግዚኣብሔር ስለ ዝረድኣ፣ ከምኡውን ሓብትና ወርቁ ስሊኣ ኸኣ ንኣምላኽ ነመስግን። ብጣዕሚ እግዚኣብሔር ረዲእዋ። ኣምላኽና ጸሎት ይሰምዕ እዩ። እግዚኣብሔር እቲ ፈዋሲና ህያው እዩ። ክብሪ ንስሙ ይኹን። ኣሕዋትና ምሳና ኮይኖም ንኣምላኽ ከመስግኑ፣ ንኣምላኽ ከምልኹ ከምዚ ብምርኣይና ደስ ኢሉና። ክብሪ ንኣምላኽ ይኹን። እግዚኣብሔር ይመስገን። እስኪ ስለቲ ዝጸንሓና ግዜ ንኣምላኽ ነመስግን። እግዚኣብሔር ሰናይ እዩ። ኣብ ዓመት ሓንቲ ግዜ እዛ ጻዕዳ ክዳን ዝገብራ፣ ስለዚ ተሓዙለይ፣ እዛ በትሪ ኸኣ ግበራ ሓዛ ተባሂለ። ትጓዳእ በትሪ ይኮነትን መችስ። ኣምላኽ ይመስገን። ኣብ መዝሙር 27 ከንብብ እየ እሞ ጸሊና። ክንጅምር ኢና። 27 ካብ 1 ክሳብ 3 ዘሎ ከንብብ እየ። እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን ከ እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታተይን ጸላእተይን ባዕላቶም ተዛብዑ እሞ ወደቑ። ክቃወመኒ ኢሉ እኳ ሰራዊት እንተዝሰፍር፣ ልበይ ኣይፈርህን እዩ። ኩናት እውን እንተዝለዓለኒ፣ እምነት ኣሎኒ። ክንጽሊ ኢና። እግዚኣብሔር ይመስገን። ጽሊ ኢና። ሃሌሉያ። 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 እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ናይ ምትእኽኻብና ምኽንያት ንስኻ ስለ ዝኾንካ፣ ጸላምና ቀንጢጥካ፣ ኣብቲ ዝጸልመተ ልቦናና ብርሃንካ ኣብሪህካ፣ ናብ ፍልጠት ሓቂ ስለ ዘምጻእካና፣ ንዓኻ ንህያው ኣምላኽ ከነምልኽ ኣዒንትና ስለ ዝኸፈትካ፣ ክብሪ ንህበካ ኣለና። ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ስግደት ዝግብኦ፣ ኣምልኾ ዝግብኦ፣ ምእዛዝ ዝግብኦ፣ ፍርሓት ዝግብኦ፣ ብጀካኻ ካልእ ኣምላኽ የለን። እግዚኣብሔር፣ እዚ ኸኣ ተኣሚንና ንዓኻ ነመስግንን ንውድስን ኣለና። ብሓቂ ንዓኻ ዝእመና ፍረ ከናፍር ስለ ዝሃብካና፣ ኢየሱስ ጎይታ እዩ ዝብል ብልብን ብኣንደበትን እግዚኣብሔር ከም ዝበለ ምእማን ኣብ ልቢ ቅዱሳንካ ስለ ዘቐመጥካ የመስግነካ ኣለኹ። ታሪኽና ዝለወጥካ፣ ሓድሽ ምዕራፍ ኣብ ህይወትና ዝኸፈትካ ንስኻ ኢኻ እሞ እግዚኣብሔር ነመስግነካ ኣለና። ብርግጽ ብዘለኣለማዊ ፍቕሪ ስለ ዘፍቀርካና፣ ብሞት ሓደ ወድኻ ኢየሱስ እውን ኣድራሻና ስለ ዝቐየርካ፣ ውሉድካ ስለ ዝገበርካና፣ ቤተሰብካ ስለ ዝገበርካና ነመስግነካ ኣለና። ብጀካኻ ክምስገን ዝግብኦ፣ ክውደስ ዝግብኦ፣ ክምለኽ ዝግብኦ ካልእ ኣምላኽ የለን። ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ኣምላኽና ምዃንካ ንእመን ኣለና። ብጀካኻ ህያው የለን፣ ብጀካኻ መድሓኒ የለን፣ ብጀካኻ ኸኣ ጓሳ ነፍሳትና የለን እሞ፣ ኣብ ሎሚ ኮይንና ሽምካ ክንጽውዕ፣ ኣብ ሎሚ ብህይወት፣ ብሰላም፣ ብጥዕና ደው ኢልና ንኣኻ ከነምልኽ ብኣኻን ካባኻን እዩ ኮይኑልና እሞ ነመስግነካ ኣለና። ኩሉ ክብሪ፣ ኩሉ ምስጋና፣ ኩሉ ውዳሴ ንዓኻ ይኹን ብኢየሱስ ስም። ኣሜን። እግዚኣብሔር ዝተመስገነ ይኹን። እስራኤላውያን ከምዚ ኢሎም ይዝምሩ ነይሮም፣ "ኣምላኽ ምሳና እንተዘይነብር፣ ይበል እስራኤል፣ ኣምላኽ ምሳና እንተዘይነብር፣ ጸላእትና ክትስኡና ከለዉ፣ ሓርቆቶም ኣብ ልዕሌና ክነድድ ከሎ፣ ሽዑ ብህይወት ከለና ምወሓጡና። ዕቡይ ማያት መጥሓለና፣ ወሓይዝ ብልዕሊ ነፍስና መሓለፈ ነይሩ። እቲ ንምንጫቶ ስናኖም ዘይወፈየና እግዚኣብሔር ይባረኽ።" ሃሌሉያ። ነፍስና ከም ዑፍ ካብ መፈንጠራ ሃዳናይ ኣምለጠት፣ ንሕና እውን ኣምለጥና። ረድኤትና ብስም ሰማይን ምድርን ዝፈጠረ እግዚኣብሔር እዩ። ኣምላኽ ይመስገን። ንሕና ብኣምላኽ ዝተረዳእና ህዝቢ ኢና። ረድኤቱ እግዚኣብሔር ዝኾነ ህዝቢ እዩ እዚ ህዝቢ እዚ። ብጣዕሚ ደስ ዘብል፣ ብዙሓት ዝእመንዎም፣ ብዙሓት ዝምክሕሎም፣ ብዙሓት ዝድገፍዎም ዝሞቱ፣ ዝርስዑ፣ ዝተርፉ። ንዓና ግን ኣምላኽና እቲ ዘለኹ እየ ዘለኹ ዝብል፣ ዘበን ዘይልውጦ፣ ዘይደክም፣ ዘይሓልፍ፣ ዘይኣርግ፣ ህያው ኮይኑ ኣብ ዘይገሃስ ዙፋን ጸኒዑ ዝነብር ኣምላኽ እዩ። እግዚኣብሔር ይመስገን። ክብሪ ንስሙ ይኹን። እቲ ናብ ፍልጠት ሓቂ ዘምጽኣና፣ እቲ ናብ ብርሃን ፍልጠቱ ዘምጽኣና እግዚኣብሔር፣ እግዚኣብሔር ዝተመስገነ ይኹን። እሞ በዛ ምሸት እዚኣ እንታይ ኢና ክንርኢ እንተልና፣ ኣብቲ ዝሓለፈ ትማልናን ኣብዛ ትመጽእ ጽባሕናን ኣብ መንጎ ደው ኢልና ነቲ ዝሓለፈ ዘሕለፈና እግዚኣብሔር ምዃኑ ንእመነላ፣ ነቲ ዝመጽእ እውን እንታይ ይምጻእ ብዘየገድስ እቲ ተበጃዊና ህያው ምዃኑ ተኣሚንና ንእግዚኣብሔር ክብሪ ንህበላ መዓልቲ እያ። ቃል ኣምላኽ ሓቂ እዩ። ብኡ ኢና እንነብር፣ ብኡ ኢና ንወሳወስ፣ ብኡ ኢና ዘሎና። እግዚኣብሔር ይመስገን። ስለ ዝበርታዕና ኣይኮነን፣ መንእሰይ ስለ ዝኾንና ኣይኮነን፣ ብብዙሕ ነገር ጥንቁቓት ስለ ዝኾንና ኣይኮነን። እግዚኣብሔር ብህይወት ንበሩ ስለ ዝበለና ብህይወት ኣለና። ክብሪ ንስሙ ይኹን። ውሬታ ክንመልስ ዝግብኣና እዩ። ክብሪ ዶ ንሃቦ ንእግዚኣብሔር? ክብሪ ንሃቦ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ይመስገን። ኣብዚ ዝረኣናዮ ክፍሊ እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርሕ? እግዚኣብሔር ሓይሊ ህይወተይ እዩ፣ ካብ መን ደኣ እየ ዝስንብድ? ይብል። ብእግዚኣብሔር ይእመን ዳዊት ኣብዚ ክፍሊ እዚ። እታ ክፍሊ ከም መሪሕ ጥቕሲ ኩላ ክንወስዳ ንኽእል ኢና። ከይሰፍሓና ግን ኣነ እታ ካልኣይቲ ክፋል ናይታ ቀዳመይቲ ጥቕሲ፣ እግዚኣብሔር ሓይሊ ህይወተይ እዩ፣ ካብ መን እየ ዝስንብድ ትብል፣ ወይ እውን ኣብዚ ጽሒፎም ኣለዉ፣ ሓይልና መን እዩ? እግዚኣብሔር እዩ ሓይልና። ሰብ ብሓይሉ ኣይስዕርን እዩ። ሰብ ብሓይሉ ኣይብርትዕን እዩ። ሰብ ብሓይሉ ኣይዕወትን እዩ። ሰብ ብሓይሉ ኣይሰግርን እዩ። ናይ ህዝቢ ኣምላኽ ሓይሊ መን እዩ? እግዚኣብሔር እዩ። ክብሪ ንስሙ ይኹን። እዚ ሓቂ እዚኣ ጥራይ ሓዙ። ብዓይንኹም ድኹማት፣ ብዓይንኹም ምንም ኣነስ ኣይክእልን እየ፣ ብዓይንና ትሑት ዝኾነ ግምት ኣብ ርእስና ክህሉ ክእል፣ እሱ ብዘየገድስ ንህዝቡ ንኣመንቲ ሓይሊ እግዚኣብሔር እዩ። ኣምላኽ ይመስገን። እዚኣ ጥራይ ዘክሩ። በቃ ኣብዛ ዓመት እዚኣ ሓይለይ እግዚኣብሔር እዩ። በቃ ሓይለይ እግዚኣብሔር እዩ። ዝመፀ ይምፃእ፣ ኣብዚ ዝመፅእ ዘሎ ዓመት ዝመፀ ይምፃእ፣ ልዕሊ ዓቕሚ እግዚኣብሔር ኣይኮነን። ኣነስ ኣብ ቅድሚ እግዚኣብሔር ክቡር እየ፣ ኣምላኸይ ከዓ ሓይለይ ኮነ ኢሉ ኢሳይያስ። ስለዚ ብወዱ ካብ ዝተረኽበ ውልድነት ዝተላዕለ ውሉድ ኣምላኽ ስለ ዝኾንና ኣብ ቅድሚ እግዚኣብሔር እንታይ ኢና ንሕና? ክቡራት ኢና። ኣብ ቅድሚ እግዚኣብሔር ክቡራት ስለ ዝኾንና ከዓ ሓይልና መን እዩ? እግዚኣብሔር እዩ። እግዚኣብሔር ሓይልና እንተኾይኑ ከዓ ንእግዚኣብሔር ክቃወም ዝኽእል ፍጡር ኣሎ ድዩ? እሱ ልዕሊ ኩሉ እዩ። እሱ ልዕሊ ኩሉ ስልጡን እዩ። ማዕበላት ንፋሳት ዝእዘዝዎ፣ በርቅን ነጎዳን ዝለኣኽዎ፣ ጸላእቱ ሳላ ዕብየት ስልጣኑ እናቀባጠሩ ዝግዝእዎ፣ ኣብ ሰማይን ኣብ ምድርን ኩሉ ስልጣን ናተይ እዩ ዝበለ ዘኹርዕ ሓቂ እዩ ንኣማኒ። ስለዚ ኣማኒ ንመን ክርኢ ኣለዎ? ነቲ ሓይሉ ዝኾነ እግዚኣብሔር። በቃ ስለዚ እንታይ እዩ ዝብል ዘሎ ዳዊት? እግዚኣብሔር ሓይሊ ህይወተይ እዩ፣ ካብ መን ከየ ዝስንብድ ኢሉ። ዘሰንብድ ነገር እኮ ኣብ ዙርያኡ ኣሎ። በቲ ግዜ እቲ ዘሰንብድ እንታይ እዩ? ጸላኢ ኣብ ዙርያኻ ክሰፍር ከሎ፣ ጸላኢ ነፍስኻ ከጥፍእ ክቐትል እዩ ዝመጽእ። ስለዚ እንታይ ኢሉ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታተይን ጸላእተይን ባዕሎም ተዛብዑ እሞ ወደቑ ኢሉ። ተዛብዑ እሞ ወደቑ። ሓይሉ መን ስለ ዝኾነ? እግዚኣብሔር ስለ ዝኾነ። እግዚኣብሔር ስለ ዝኾነ። ቋንቋኦም ይደባልቕ፣ ሓይሎም ከኣ የልምስ። ክብሪ ንስሙ ይኹን። ቀጺሉ እውን ክቃወመኒ ኢሉ እኳ ሰራዊት እንተዝሰፍር ልበይ ኣይፈርሕን እዩ፣ ኲናት እንተዝለዓለኒ እውን እምነት ኣለኒ። እግዚኣብሔር ይመስገን። ከምዚ ዝበለ ምድጋፍ፣ ከምዚ ዝበለ ትውክልቲ ኣብ ነፍሲ ወከፍኩም ይኹን። እግዚኣብሔር ይመስገን። ጸላኢ እኳ ኣብ ዙርያይ ተዝሰፍር፣ መዋጽኦ ዘይብሉ እንኮ ነፍሱ፣ ጸላኢ እኳ እንተዝሰፍር ኣይፈርሕን እየ ኢሉ። ስለምንታይ? ሓደ ምስ እግዚኣብሔር ይበዝሕ፣ ሚልዮን ካብ ዝኸውን ጭፍራ። ካብ 1000 ኣጋንንቲ፣ ካብ ሚልዮን ኣጋንንቲ ሓደ ምስ ጎይታ ደው ዝበለ ይሕይል። እግዚኣብሔር ይመስገን። ስለዚ ሓይልና መን እዩ? እግዚኣብሔር እዩ። ሓይልና እግዚኣብሔር እዩ። ክብሪ ንስሙ። ዳዊት ኣብ ካልእ ቦታ እውን ከምኡ ምድሓን እግዚኣብሔር ምስ ረኣየ ኣብ 18:1 ከምዚ ይብል፣ 18:1፣ "ወእግዚአብሔር ሓይለይ ኣፍቅረካየ፣ እግዚኣብሔርሲ ከውሐይ፣ ዕርደይ፣ መናገፍየይ፣ ኣምላኸይ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ፣ ልዕል ዝበለ ኸውለይ እዩ" ኢሉ። ትሕት ኢሉ፣ ብጸበባይ ናብ እግዚኣብሔር ተማህለልኩ፣ ናብ ኣምላኸይ ኣእወኹ፣ ንድምፀይ ካብ መቕደሱ ሰምዖ። ኣውያተይ እውን ናብ ቅድሚኡ ኣብ ኣእዛኑ በጽሐ ኢሉ። ሽዑ ምድሪ ተናወጸት፣ ራዕራዕ ድማ በለት፣ መሰረታት ኣኽራን ከኣ ኣንደቕደቐ፣ ንሱ ነዲሩ እዩ እሞ ኣንቀጥቀጡ እናበለ ብዛዕባ ዕብየት እግዚኣብሔር፣ እግዚኣብሔር ንረድኤት ህዝቡ ክትንስእ ከሎ፣ ንረድኤት ደቁ፣ ንረድኤት ባሮቱ ክትንስእ ከሎ፣ ፍጥረት ከይተረፈ ራዕራዕ ከም ዝብል፣ እቲ ግኡዝ ከይተረፈ ራዕራዕ ከም ዝብል እሞ ዳዊት ካብ ኢድ ሳኦል፣ ካብ ውዲት ሳኦል ምስ ኣድሓኖ፣ ምስ ኣናገፎ ዝዘመሮ መዝሙር እዩ። ንሳኦል ብሓይሉ ክገጥመሉ ከም ዘይክእል ይፈልጥ እዩ። ግን እንታይ ኢሉ? "ወእግዚአብሔር ሓይለይ ኣፍቅረካየ" ኢሉ። እግዚኣብሔር ዋልታይ፣ ቀርኒ ምድሓነይ እናበለ ይዛረብ። ዋልታ ኩለንተናኻ ዝኽልል እዩ። ዋልታ ክመጽእ ካብ ዝኽእል መንትግ ናይ ጸላኢ ዝከላኸል እዩ። እግዚኣብሔር ይመስገን። ስለዚ ዳዊት ፍሉይ ዝኾነ ብእግዚኣብሔር ምእማን ነይሩ። ፍሉይ ዝኾነ ትብዓት፣ ፍሉይ ዝኾነ ምድጋፍ ነይርዎ ብእግዚኣብሔር። ፍሉይ ዝኾነ እምነት ነይርዎ። ሽም እግዚኣብሔር ክጽዋዕ ከሎ እግዚኣብሔር ረድኤቱ ከም ዝኾነ፣ እግዚኣብሔር ሓይሉ ከም ዝኾነ ብምእማን እዩ። እግዚኣብሔር ከም ዘናግፎ ብምእማን እዩ። ምልስ ኢሉ እቲ ናይ ትማሊ እግዚኣብሔር እኮ ካብ ኣንበሳን ካብ ድብን ኣናጊፉኒ እዩ። ካብ ኣንበሳን ካብ ድብን ዘናገፈኒ፣ ካብ ዘይተገዝረ ፍልስጤማውን ከናግፈኒ ይከኣሎ እዩ ኢሉ። ናይ ዳዊት እግዚኣብሔር ዝገበረሉ ነገር ኣይርስዕን እዩ። እግዚኣብሔር ዝገበረሉ ነገር እናዘከረ ኣብኡ እምነቱ እናተሃንጸ እናደየበ ይኸይድ ነይሩ። ስለዚ ይዝምሮ ነይሩ፣ ይጽሕፎ ነይሩ እግዚኣብሔር ሓይሊ ምዃኑ። እግዚኣብሔር ሓይሊ ይህብ ኣይኮነን። ሓይሊ ክህብ ይኽእል እንዲ እግዚኣብሔር፣ ሓይሊ ይህብ ጥራይ ኣይኮነን። ንሱ ባዕሉ እግዚኣብሔር እሲ ሓይለይ እዩ ኢሉ። እግዚኣብሔር ባዕሉስ ሓይለይ እዩ። ብኻልእ ኣዘራርባ እግዚኣብሔር መሳይ እዩ፣ ውግኣይ ዝዋግኣለይ እግዚኣብሔር እዩ፣ ክደክም ዘበርትዓኒ እግዚኣብሔር እዩ። ኣምላኽ ዝተመስገነ ይኹን። ኣብ መንጎ ዘመናት ዝነበሩ ጉይኦም ብዓወት ዝዛዘሙ ስሙያት ዝኾኑ ናይ ኣምላኽ ሰባት ኩላቶም ዝዘመርዎ፣ ዝጸሓፍዎ፣ ንዝቕጽል ወለዶ ዘሰጋገርዎ ነገር እንተሎ ምስጢር ዓወቶም ምስጢር እቲ ዝገበርዎ ድንቅን ተኣምራትን እግዚኣብሔር ምዃኑ እዮም ይዛረቡ ነይሮም። ኣብ ግዜ ጸበብኦም ረድኤቶም እግዚኣብሔር ምዃኑ እመኑ ነይሮም። ሙሴ ኣብ ዘጸኣት 18:1 ከምዚ ኢሉ፣ ኣብ ዘጸኣት 18:1፣ ሶሪ፣ ኣብ 15:2፣ ይቕሬታ፣ ኣብ ዘጸኣት 15:2 ሙሴ ከምዚ ኢሉ፣ "እግዚኣብሔር ሓይለይን መዝሙረይን እዩ፣ ምድሓን ከኣ ኮነኒ።" ቀይሕ ባሕሪ ብዘገርም መገዲ ልዕሊ እምሮ፣ ልዕሊ ተመክሮ ሰብ እግዚኣብሔር ጨንዲሑ ብንቑጽ ምድሪ ምስ ኣሕለፎም፣ ንጸላእቶም ከኣ እቲ ማይ ምስ ደፈኖም፣ ኣብቲ ማዕዶ ተሳጊሩ እዚ መዝሙር እዚ እዩ ዘሚሩ። "እግዚኣብሔር ሓይለይ እዩ" ኢሉ። እቲ ዝዘርግሖ በትሪ ኣይኮነን፣ በትሪ እዩ። ግን በቲ በትሪ ሓሊፉ ነቲ ባሕሪ ዝመቐለ እግዚኣብሔር እዩ። ኣቱም ኣሕዋት፣ ሎሚ እውን ሽግርኩም ከም ቀይሕ ባሕሪ፣ እዝስ ከመይ ኢልካ ስገር፣ እዝስ ከመይ ኢልካ ኸውን ዝበሃል፣ እግዚኣብሔር ሓይልና እዩ እሞ፣ ነቲ ባሕሪ ዝመስል፣ ነቲ እምባ ዝመስል ኣብ ቅድሜና እተገተረ እውን ክጭንድሖ፣ ክመቕሎ፣ ከሳግረና ይኽእል እዩ እግዚኣብሔር። እግዚኣብሔር ሓይሊ ህዝቡ እዩ። ስለዚ ሙሴ ከምኡ ኢሉ እዩ ዘሚሩ፣ "እግዚኣብሔር ሓይለይን መዝሙረይን እዩ፣ ምድሓን ከኣ ኮነኒ። እግዚኣብሔር ሓይለይን መዝሙረይን እዩ፣ ንእስራኤል ከኣ ምድሓን ኮነ።" ኣምላኽ ዝተመስገነ ይኹን። ኤርምያስ ኣብ 16:19፣ ኤርምያስ ኣብ ከመይ ዝበለ ኩነታት ነይሩ እንተልና፣ ነገስታት ንእግዚኣብሔር ኣብ ዝጠለሙሉ፣ ካህናት ንእግዚኣብሔር ኣብ ዝጠለሙሉ፣ ህዝቢ ንእግዚኣብሔር ኣብ ዝጠለመሉ፣ ኩሉ ንእግዚኣብሔር ዝባኑ ዝሃበሉ፣ በይኑ ኣብ ዝተረፈሉ፣ ከምዚ ኢሉ ኣብ 16:19፣ ኤርምያስ 16:19፣ "ኣታ ጎይታይ፣ ሓይለይ፣ እምባይ፣ ብመዓልቲ ጸበባውን ገዳመይ ኢኻ" ኢሉ። እግዚኣብሔር ይመስገን። ለካ ሓጢኣት ኣብ ዝዓብለሎ፣ ዓመፅ ኣብ ዝዓብለሎ፣ ከም ልቡ ዝኾነ ንዕኡ ዝፈርሕ ሰብ ተልዩ፣ እግዚኣብሔር ምስቲ ሓደ ሰብ ደው ይብል እዩ። ኤርምያስ በይኑ ተሪፉ፣ ግን እግዚኣብሔር ሓይሊ ክኾኖ ከሎ ንርኢ። ስለዚ ከባቢና ብዘየገድስ ብዙሕ ሕማቕ፣ ብዙሕ ክፉእ፣ ብዙሕ ባህ ዘየብል ነገር ክህሉ እዩ። ንህዝቡ ግን ሓይሊ እግዚኣብሔር እዩ። ሓንቲ ጥቕሲ ከንብብ እየ፣ ምስኣ ትኸይድ። ኣብ መዝሙር 29:11፣ መዝሙር 29:11። ከምዚ ይብል፣ "እግዚኣብሔር ንህዝቡ ሓይሊ ይህቦ፣ እግዚኣብሔር ንህዝቡ ብሰላም ይባርኾ።" ምሳይ ዶ ክትብልዋ እዚኣ? እግዚኣብሔር ንህዝቡ ሓይሊ ይህቦ። እግዚኣብሔር ንህዝቡ ብሰላም ይባርኾ። እግዚኣብሔር ይመስገን። እዚ ዓቢ ተስፋ እዩ። ህዝቢ ኣምላኽ እንዲና። ብክርስቶስ እተረኽበ ምብጃው ህዝቢ ኣምላኽ ኢና፣ ናቱ ኢና። ስለዚ እግዚኣብሔር ንህዝቡ ዝመደቦ እንታይ ኣሎ? እግዚኣብሔር ንህዝቡ ሓይሊ ይህቦ። ከመይ ዝበለ ሓይሊ? እዚ ሓይሊ እዚ ምስትውዓል ክኸውን ይኽእል እዩ፣ ጥበብ ክኸውን ይኽእል እዩ፣ ኣብ ልዕሊ ሓጢኣት ዘመላልስ፣ ኣብ ልዕሊ ጸላኢ ዓወት ዝህብ ክኸውን ይኽእል እዩ። ኮታስ ዕዉት ኮይንካ ክትቅጽል ዝገብረካ ሓይሊ፣ መለኮታዊ ሓይሊ ንህዝቢ ኣምላኽ ተኣዚዙ ኣሎ። ስለዚ ካብ ርእስኻ ምርኣይ፣ ከባቢኻ ምርኣይ፣ ዙርያኻ ምርኣይ፣ ንሰባት ምርኣይ፣ ናብ መን ምጥማት? ናብ እግዚኣብሔር ምጥማት። ቃል ኣምላኽ እንታይ ይብለና ኣብ ኢሳያስ 40? ኣጓብዝ ይደኽሙን ይሕለሉን፣ ኣባጽሕ ከኣ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበይዎ ግና ሓይሎም ይሕደስ፣ ይኸዱ እሞ ኣይደኽሙን ይብለና። ከም ንስሪ በኽናፍ ይኸዱ፣ ይጎዩ፣ ኣይሕለሉን። ንኸይትሕለል ዝገብረካ፣ ንኸይትደክም ዝገብረካ እንታይ እዩ እንተልካ፣ መለኮታዊ ሓይሊ እዩ። እዚ መለኮታዊ ሓይሊ እዚ ንህዝቢ ኣምላኽ ተኣዚዙ ኣሎ። እግዚኣብሔር ይመስገን። ስለዚ እዚ ሓይሊ እዚ ናህና ምዃኑ እግዚኣብሔር ከዓ ንህዝቡ ብሰላም ይባርኾ ኢሉና ኣሎ። እዚ ሰላም እዚ፣ ሻሎም እዚ ጥዕና እዩ። ሻሎም እዚ ብልጽግና እዩ። ሻሎም እዚ ኣብ ህይወትካ ምስላጥ እዩ። እዚ ሻሎም እዚ በረኸት እዩ። ብኹሉ ምልኣት ናይ እግዚኣብሔር ኣብ ልዕሌኻ ክኸውን ከሎ እዩ። ነዚ ኩሉ ከዓ ናይ እግዚኣብሔር ምዃን እዩ ዘድሊ። ብእምነት ምስኡ ምጥባቕ እዩ ዘድሊ። ኣብ እግዚኣብሔር ምውካል እዩ ዘድሊ። እግዚኣብሔር ዝተመስገነ ይኹን። ሓይልኹም ይብለና፣ ሓይልኹም ኣብ ህድኣትን ኣብ ምውካልን ክኸውን እዩ ሓይልኹም። ስለዚ ክትሃድእ ከለኻ ረዳኢ ከም ዘለካ ፈሊጥካ ኣብ ልዕሊ ኩሉ ስልጣን ዘለዎ ኣምላኽ ኣቦኻን ኣምላኽካን ምዃኑ ፈሊጥካ ክትሃድእ ከለኻ፣ ኣብኡ ክትድገፍ ከለኻ፣ እሱ ሓይልኻ እዩ። እግዚኣብሔር ንረድኤትካ ይነቅሕ። እግዚኣብሔር ዝተመስገነ ይኹን። እቲ ንኣምላኹ ዝፈልጥ ህዝቢ ግና ክብርትዕን ክገብርን እዩ። ንኣምላኹ ዝፈልጥ ማለት ንኣምላኹ ዝፈርሕ፣ ንኣምላኹ ዝእዘዝ፣ ንኣምላኹ ዘስምር፣ ኣብ ፍቓዱ ዝመላለስ፣ ዕቤት እግዚኣብሔር ዝርዳእ ህዝቢ፣ ከምዚ ዓይነት ህዝቢ እናሰዓረ እዩ ዝኸይድ። ኣምላኽ ዝተመስገነ ይኹን። ሓንቲ ጥቕሲ ከንብብ እየ። ቃል ኣምላኽ ኣብ መዝሙር 84፣ ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ። ሓይሎም ብኣኻ ዝኾነ፣ ብልቦም ንመገድኻ ዝሓስቡ ሰባት ብፁዓን እዮም። በለስ ኣብ ብኽያት ክሓልፉ ከለዉ ዓይኒ ማያት ይገብርዎ፣ ዝናብ ኣዝመራ እውን ብበረኸት ይኸድኖ። ካብ ሓይሊ ናብ ሓይሊ ይኸዱ። ኣብ ጽዮን ኣብ ቅድሚ ኣምላኽ ይቖሙ። ወእግዚኣብሔር ኣምላኽ ሰራዊት ጸሎተይ ስማዕ እናበለ ይቕጽል። ኣምላኽ ዝተመስገነ ይኹን። ካብ ሓይሊ ናብ ሓይሊ ይኸዱ። መን? ሓይሎም እግዚኣብሔር ዝኾነ። መን እንተልና፣ ኣብ ቤትካ ዝነብሩ፣ ኣብ ህላውነት እግዚኣብሔር ዝነብሩ፣ ኣብ ቅድሚ እግዚኣብሔር ዝነብሩ፣ እሶም ኣውቶማቲካሊ ሓይሎም መን እዩ? እግዚኣብሔር እዩ። እግዚኣብሔር እዩ። እግዚኣብሔር ዝተመስገነ ይኹን። ሓደ ሓደ ግዜ እኮ ናይ ሰብ ስምዒት፣ ናይ ሰብ ባህሪ፣ ናይ ሰብ ድኻም ክዕብልል ይኽእል እዩ። ኤልያስ ኣብ ቀዳማይ ነገስቲ 19 ካብ 4 ክሳብ 6 ብዘሎ እንተርኢና፣ ልዕሊኡ ኣብ 18 ዘደንቕ ተኣምራት ገይሩ፣ ሓዊ ካብ ሰማይ ክሳብ ምውራድ፣ ዝናብ ካብ ሰማይ ክሳብ ምውራድ እግዚኣብሔር ሓቲቱ፣ ንእግዚኣብሔር ለሚኑ። ጸላእቲ እግዚኣብሔር ንዝበሎም ካህናት ናይ በዓል ብሴፍ ክቐትል ከሎ ንርኢ። ደሓር ግን ኤዛቤል ምስ ፈከረትሉ ክሃድም ከሎ ንርኢ። እቲ ዓቢ ናይ ኣምላኽ ሰብ፣ እቲ ቆራጽ ናይ ኣምላኽ ሰብ ክሃድም ከሎ ብእግሪ ክሊዓው ኮይኑ፣ ኣነ ዶ ካብ ኣቦታተይ ይበልጽ እየ? ንነፍሰይ ውሰዳ፣ ተስፋ ቆሪጹ፣ ተዓሊሉ፣ ነፍሰይ ውሰዳ ክብል ከሎ፣ ተስፋ ክቆርጽ ከሎ ንርኢ። ተስፋ ቆሪጽካ ኢሉ ዘይሓድግ ኣምላኽ እዩ ዘለና። ተስፋ ቆሪጽካ ኢሉ ዘይሓድግ ኣምላኽ። ተሓሊልካ ኢኻ፣ ዓቕምኻ ተጸንቂቑ እዩ ኢሉ ዘይሓድግ ኣምላኽ። ኣቱም ኣሕዋት፣ ኣብ ቅድሚ እግዚኣብሔር ክንደይ ግዜ ኣነ በቃ ሕጅስ ዘይበልኩ፣ ሕጅስ ይኣክል ዘይበልኩ። ንሱ ግን እግዚኣብሔር ብባህሪኡ ዝተክኽ ጥዋፍ ኣየጥፍእን እዩ። ቁጥቁጥ ሻምብቆ ኣይሰብርን እዩ። መልኣኹ ልኢኹ ነቲ እተሓለለ ኤልያስ፣ ነቲ እግዚኣብሔር ዝጥቀመሉ፣ ሕጂ ግን ከም ሰብ፣ ከም ተራ ሰብ ኮይኑ ዝወደቐ ኤልያስ፣ መልኣኹ ልኢኹሉ። ምኽንያቱ እሱ ነቢይ እዩ፣ ናይ ሰብ ኣይሰምዕን እዩ። እግዚኣብሔር መልኣኹ ልኢኹ፣ ኤልያስ ተንስእ፣ ተንስእ፣ ነዊሕ መገዲ ኣለካ። ናትካ መወዳእታ እዚ ኣይኮነን፣ ገና ትሸይምን ትስዕርን፣ ገና ትሰርሖ ትምልኦ ኣለካ። ገና ጉያኻ ክትምልእ ኢኻ። ገና ኣለካ። እግዚኣብሔር ዕይኡ ብሓይሊ ሰብ ዘይኮነስ ብጸግኡ። እግዚኣብሔር ዕይኡ ናይ መንግስቱ ጉዳይ ንሱ ብዝህቦ ሓይሊ እምበር ብናይ ሰብ ትግሃት፣ ብናይ ሰብ ሓይሊ ኣይኮነን። ተንስእ ኢልዎ። ናይ ኤልያስ ተራ ተንስእ እዩ፣ ምትንሳእ እዩ። እቲ መልኣኽ ከኣ ዝብላዕን ዝስተን ኣቕሪብሉ፣ "ብላዕ ስተ፣ ነዊሕ መገዲ ኣለካ። ኣብዚ ክትመውትን ኢኻ፣ ኣብዚ ክትተርፍን ኢኻ። ናትካ መወዳእታ እዚ ኣይኮነን። ተስእ።" ተሲኡ፣ ተሲኡ፣ በልዐ፣ ሰተ። ሕጂ እውን ስጋ ድኹም እዩ፣ ደቂሱ። እቲ መልኣኽ ግን መሊሱ፣ ምሕረት እግዚኣብሔር እሞ ረኣዩ ንህዝቡ፣ ምሕረት እግዚኣብሔር እሞ ረኣዩ ንባሮቱ። ነፍሲ ወከፍና ንዘክሮ ንረስዓዮ፣ እግዚኣብሔር ከምዚ እናደገፈ ነዛ መዓልቲ እዚኣ ኣብጺሕና ኣሎ። ስለ ዘይተሓለልና ኣይኮነን፣ ተስፋ ስለ ዘይቆረጽና ኣይኮነን፣ ስለ ዘይደኸምና ኣይኮነን፣ ኦሮማይ ስለ ዘይበልና ኣይኮነን፣ I'm good for nothing ስለ ዘይበልና ኣይኮነን። እግዚኣብሔር ግን ደጊፉ ኣብዚ ኣብጺሕና። ክብሪ ንስሙ ይኹን፣ ክብሪ ንስሙ ይኹን። ሃሌሉያ፣ ሃሌሉያ። ዋላ ኢዱ እኳ እናረኣና፣ ዋላ ግብርታቱ እኳ ኣሉ ዘይበሃል ግብርታቱ እናረኣና፣ ከላእ ንበል። ኤልያስ እውን ተመሊሱ እዩ ደቂሱ፣ በሊዑ ሰትዩ። ካበይ መጺኡ ዝብላዕ፣ ካበይ መጺኡ ዝስተ ኣይበለን። ናይ መን ድምፂ እየ ዝሰማዕኩ እውን ኣይበለን። ተመሊሱ ድቃሱ ቀጺሉ። መሊሱ መጺእዎ። ተስእ፣ ነዊሕ መገዲ ኣለካ፣ ብላዕ ስተ። በሊዑ ሰትዩ፣ 40 መዓልትን 40 ለይትን ናብ ህላውነት እግዚኣብሔር፣ ናብቲ እተመደበሉ ቦታ ተጓዒዙ፣ ኣብኡ ኸኣ በጺሑ። ክብሪ ንኣምላኽ። እንደገና ኸኣ ዕዮ፣ እንደገና ኸኣ መልእኽቲ፣ እንደገና ኸኣ ሓላፍነት ተዋሂብዎ መጺኡ። እግዚኣብሔር ዝተመስገነ ይኹን። ሎሚ ዶ ዝተሓለልካ ኣለኻ? ሎሚ ዶ ዝተሓለልክ ኣለኺ? እግዚኣብሔር ብኣኻ ኣይሕለልን እዩ። እግዚኣብሔር ብኣኺ ኣይሕለልን እዩ። ብሓይሉ ኣብዚ ኣብጺሕና ኣሎ። ብሓይሉ ኸኣ ጽባሕ ከሳግረና እዩ። ስለዚ 2023 ብሓይሊ እግዚኣብሔር። ዕንባቆም ከምዚ ኢሉ፣ ንሱ እግዚኣብሔር ሓይለይ እዩ፣ ነእጋረይ ከም ናይ ኢራብ ይገብረን፣ ኣብ በሪኽ ቦታ እውን ከመላልሰኒ እዩ። ሃሌሉያ። ንጸሊ። ሃሌሉያ፣ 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 ሃሌሉያ። ነመስግኖ ንእግዚኣብሔር፣ ነመስግኖ። ሃሌሉያ። እግዚኣብሔር ሓይሊ ህይወተይ እዩ፣ ካብ መን እየ ዝስንብድ? ሃሌሉያ። እግዚኣብሔር ሓይሊ ህይወትካ እዩ። እግዚኣብሔር ሓይሊ ህይወትኪ እዩ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ኤቤን ኤዘር ንብል ኣለና ኣብ ሎሚ ኮይንና። ብኣኻ ስለ ተረዳእና፣ ንስኻ ስለ ዝደገፍካና፣ ሓይሊ ስለ ዘዕጠቕካና፣ ሓይሊ እውን ስለ ዝኾንካና። እግዚኣብሔር፣ ብስንጭሮ ክንሓልፍ ንስኻ ምሳና ነርካ፣ ብምድረ በዳ ክንሓልፍ ንዑ ዘስግር ሓይሊ ካባኻ ኮይኑልና። እግዚኣብሔር፣ ኣታ ነንመዓልቲ ጾርና ትጸውር ኣምላኽ ምድሓንና፣ ክብሪ ንህበካ ኣለና። እግዚኣብሔር ኣምላኽ፣ ክብሪ ንህበካ ኣለና። ብብዙሕ ዘጽምእ ነገር፣ ብብዙሕ ከኣ ዘጥሚ ነገር፣ ብብዙሕ ከኣ እግዚኣብሔር ዘጻብብ ነገር ዝሓለፍናዮ ብኣኻ እዩ። በቲ ሓይሊ ዝህበኒ ብክርስቶስ ንኹሉ ክእሎ እየ ተባሂሉ ኣሎ እሞ፣ እግዚኣብሔር ካብ ክርስቶስ ዝተላዕለ፣ ካባኻ ዝተላዕለ ንኹሉ ከውድቐና፣ ከዳኽመና፣ ኣብ ዙርያና ዝነበረ ሰጊርና፣ ኣብ ሎሚ ኮይንና ከነመስግነካ ምኽኣልና፣ ንስኻ ሓይልና ስለ ዝኾንካ እዩ እሞ ነመስግነካ ኣለና። እግዚኣብሔር ሓይሎም ብኣኻ ዝኾነ ከም ዝተባህለ፣ ሓይልና ብኣኻ ስለ ዝኾነ፣ ረድኤትና ንስኻ ስለ ዝኾንካ፣ ድንጉር ኩሉ ሰጊርና እግዚኣብሔር። እግዚኣብሔር ኣምላኸይ፣ ንዓና ከድንነና፣ ንዓና ከዳኽመና ዝመጸ ኩሉ እግዚኣብሔር ስዒርና፣ ብኣኻ ሓይልና ክንሰግር ዝኸኣልና፣ ጎይታ ጸጋኻ ስለ ዝበዝሓልና እዩ። ጎይታ ምሕረትካ ስለ ዝበዝሓልና እዩ። ናይ ብሓቂ ጎይታ ነመስግነካ ኣለና። በቲ ዘፍቀረና ብኡ ካብቶም ሰዓርቲ ኣጸቢቕና ንበልጽ ኢና ጽሑፍ እዩ እሞ፣ እግዚኣብሔር እዚ ፍቕሪ እዚ ካባና ጸኒዑ ስለ ዝነብር፣ ኩሉ ሳዕ ካብ ሰዓርቲ በሊጽና ስለ ንነብር ነመስግነካ ኣለና። ንህዝብኻ በሪኽ ስለ ዘቖምካዮ እግዚኣብሔር፣ ጉልበትና ንስኻ ስለ ዝኾንካ፣ ሓይልና ንስኻ ስለ ዝኾንካ፣ እግዚኣብሔር ዕጋበት ነፍስና ንስኻ ስለ ዝኾንካ ክብሪ ንህበካ ኣለና። ጎይታይን ኣምላኸይን፣ እዛ ዓመት እዚኣ ብኣኻ ዛዚምናያ። ኣብ ሎሚ ኮይንና ከነመስግነካ፣ ብጥዕና ዝባረኽካና፣ ብሰላም ዝባረኽካና፣ ንህዝብኻ ሓይሊ ንስኻ ምዃንካ ንእመን ኣለና። እግዚኣብሔር ረድኤትና ንስኻ ኢኻ። እግዚኣብሔር ክብሪ ንህበካ ኣለና፣ ነመስግነካ ኣለና። ኣታ ኣባና ሰናይ ግብሪ ዝጀመርካ ክሳዕ መወዳእታ እግዚኣብሔር 2023 ጥራይ ኣይኮነን፣ ዝመጽእ ዘበንና ኩሉ ክሳዕ ምግላጽ ወድኻ ኢየሱስ ክትምልኦ ይከኣለካ እሞ ነመስግነካ ኣለና። እግዚኣብሔር ዘይትታኸስ ዘይትድቅስ ጓሳ ነፍሳትና፣ ነፍስና ኣብ ቅድሜኻ ክቡራት ስለ ዝኾና እግዚኣብሔር ኣምላኽ ንስኻ ጽላልና፣ ንስኻ ኸውልና፣ ንስኻ ዕርድና። እግዚኣብሔር ንዝገጥመና ኩሉ ብኣኻ እናሰዓርና ስለ ንሰግር፣ ካብ ዓወት ናብ ዓወት፣ ካብ ሓይሊ ናብ ሓይሊ ስለ ተሰጋግረና ነመስግነካ ኣለና። እግዚኣብሔር እሞ ኣብዛ ዕለት እዚኣ ኮይንና ነዚ ሓድሽ ዓመት ክንሰግር ከለና ንስኻ ሓይልና ምዃንካ እናተኣመንና ንሰግር ኣለና። እዚ ቃል እዚ፣ እዚ ሓቂ እዚ፣ እግዚኣብሔር፣ እዚ ተስፋ እዚ ኣብ ልቢ ቅዱሳንካ ይወቐጥ። ኣብ ዝገጥሞም ኩነታት ኩሉ እግዚኣብሔር ሓይሎም ምዃንካ ክዝክሩ ብመንፈስካ ርድኣዮም። እግዚኣብሔር ካብ ሰዓርቲ ከም ዝበልጹ፣ ካባኻ፣ ካብ ፍቕርኻ እተላዕለ፣ ካብ ህላውነትካ እተላዕለ እግዚኣብሔር ይረድኡ እብል ኣለኹ። እግዚኣብሔር ስለ ዝሰማዕካና ተመስገን። እስኪ ተሲእና በረኸት ክንቅበል ኢና ሕጂ። ተሲእና። ሃሌሉያ፣ ሃሌሉያ። እግዚኣብሔር ብዘድልየኩም ኩሉ ሓይልኹም ይኹን። እዚ ሓድሽ ዓመት ካብ ዓወት ናብ ዓወት፣ ካብ ሓይሊ ናብ ሓይሊ ትሰጋገርሉ ዓመት ይኹን። በትርን ምርኩስን ሓቅን ጽድቅን ካብ እግዚኣብሔር ንዓኹም ይኹን። ብጽድቂ ትጸንዕሉ፣ ብፍረ ኸኣ ትስለሙሉ ዓመት ይኹነልኩም። ንዓኹም ክወግእሉ እተሰርሐ ኣጽዋር ኩሉ ኣይጥቀም፣ ኣይጥቀም። ሃሌሉያ። እግዚኣብሔር ምሳኹም ካብ ምዃኑ እተላዕለ ኣንጻርኩም ንዝለዓሉ ትረትዕሉ ዓመት ይኹነልኩም። ኣምላኽ ምስ ነፍሲ ወከፍኩም ካብ ምዃኑ ዝተላዕለ ነጋንንትን ጭፍርኦምን ንእኩያት ሰባትን እትስዕርሉ ዓመት ይኹነልኩም። ሳላ እቲ ደም ገንሸልን ሳላ ቃል ምስክርነቱን ብዓወት ትመላለስሉ ዓመት ይኹነልኩም። ቃል ክርስቶስ ብኹሉ ምልኣት ኣባኹም ይሕደር። እታ ልዕልቲ ኢድ እግዚኣብሔር ንምድሓን፣ እታ ልዕልቲ ኢድ እግዚኣብሔር ንሓለዋ፣ እታ ልዕልቲ ኢድ እግዚኣብሔር ንምጽንናዕ ምሳኹም ትኹን። ሃሌሉያ። ተባረኹ። ኮፍ በሉ። እግዚኣብሔር ዝተመስገነ ይኹን። መዘምራን ግዜና ኣኺላ ይብሉ ኣለዉ። ኣነ ኸኣ በታ እተዋህበትኒ ግዜ 5 ደቂቕ ኣላትኒ፣ ብታ 5 ደቂቕ ወዲኤ ክወርድ እየ። እግዚኣብሔር ይመስገን። ካብ ደየብኩ ኢለ እንድየ፣ ደሓር ካብ ምምልላስ፣ ንምስጋና እዩ። እግዚኣብሔር ዝተመስገነ። ከነመስግን ይግብኣና፣ ኣፍልጦ ክንህብ ይግብኣና እዩ። እግዚኣብሔር ዝተመስገነ ይኹን። ደቂ ኣንስትዮ መንእሰያት፣ ደቂ ኣንስትዮ ምግቢ ኣብ ምድላው ብዝገበረኦ ኩሉ ናይ ብሓቂ፣ እቲ ናተን ኮሚትመንት ብጣዕሚ ዘገርም እዩ። ባዕለን ገንዘብ ኣዋፂኤን፣ ባዕለን ኣብዚ ኮይነን ፀብሒ ሰሪሐን፣ ገለ ሓንቲ ሓብቲ እውን ብዘሎ እንጀራ ናይዚ ጉባኤ ባዕለየ ዝኽእሎ ብምባል ዝሸፈነት ኣላ እሞ ንእግዚኣብሔር ነመስግን። ስለዘን ኣሓት እዚአን ብትግሃት ብፍታው ልቢ ይገብርኦ ስለ ዘለዋ፣ መንእሰያት ከኣ ተዓጢቖም ነዚ ኣጽርዮም ነዚ ሰላሊሞም ከምዚ ጥዒሙና ኮፍ ክንብል ዝገበሩ ምእዙዛት ደቂ ኣለውና። ክብሪ ንስሙ ይኹን ስሊኦም። እንደገና ኣብዚ ክንገብሮ ዝቐነና ናይ ምውፃእ ድዩ፣ ንቤተ ክርስቲያን ናይ ምልቃሕ ድዩ? ኣብ ቤት ኣምላኽ ዘገልግል ሰብ ብዙሕ እዩ። ኣብ ቤት ኣምላኽ ዘገልግል ሰብ ዳርጋ የለን። ኩላትና ነገልግል ኢና። ግን ብፍሉይ ተዋሂቡ ዘገልግል ሰብ ወይ ተገልግል ሓፍቲ ክትርኢ ከለኻ ግን ብጣዕሚ ትምሰጥ። ንሕና እንዳጎረምረምና ኢና ነገልግል ሓንሳ ሓንሳ። ግዜ ኣኺሉ ክኸይድ እየ፣ ሰዓት ኣኺሉ ቅልጡፍ ወድኡ እናልካ ኢኻ ትእከብ። ግን ገለገለ ሰብ ግን ክትሪኦ ከለኻ ናይ ብሓቂ ተዋሂቡ ንኣምላኽ የገልግል ከም ዘሎ ተረዲእዎ፣ ንኣምላኽ ይነብር ከም ዘሎ ተረዲእዎ ሲ ምንም በቃ ከም ዕፁው ምዃኑ ተቐቢሉ ደገልግል ሰብ ኣሎ። የሱስ ክርስቶስ ጎይታ እዩ። ኣሜን። ኩላትና ከምኡ ክንከውን እዩ ዝግብኣና። እዚ ነገር እዚ ግን ኣብ ሓንቲ ሓፍቲ ስለ ዝረኣናዮ ልብና ብጣዕሚ ተመሲጡ፣ ሎማዓንቲ ኸዓ ነዚ ህያብ እዚ ክንህባ ተገዲድና ኣሎና። ኢየሱስ ክርስቶስ ጎይታ እዩ። እንታይ ደኣ ደይጠቃዕኹም ደኣ? እዚ ቅንኣት እዚ ኣብ ኩላትና ምጻእ ኣሕዋተየ። ኣሜን። ንሕና ነገልግሎ ዘለና እቲ ኩሉ ዝኽእል ኣምላኽ፣ ኩሉ ዝፈጠረ ኣምላኽ፣ ኣልፋን ኦሜጋን ዝኾነ ኣምላኽ እዩ። ስለዚ ሎማዓንቲ ብሽም ኩላትና እዚ ህያብ እዚ ነዛ ሓፍቲ እዚኣ ዝህበልና ኣቶ በየነ ክንገብሮ ኢና። ኣብዚኣ ክመጽእ ኣቶ በየነ። ንዓብዚኣ ኹን ኣቶ ቤነ፣ ኣብኣ ኹን፣ ደሓን ኣብዚኣ ኹን። የሱስ ክርስቶስ ጎይታ እዩ። ኣሜን። እቲ ሓፍቲ ኸኣ መን እያ እንተ ኢልና ኸኣ፣ እስኪ ቁልሕ ቁልሕ እስኪ በሉ ጠቓኹም። ብዙሓት ኣለዋ ኢለ ኣለኹ። ብዙሓት ኣለዋ። ሕጂ ካብተን ብዙሓት ሓንቲ እያ እዚኣ ሎማዓንቲ ንጽውዓ። እታ ሓፍቲ እቲኣ ኸኣ ጽጌረዳ ዮሃንስ እያ። ኩላኻትኩም ምሳይ ከም ትሰማምዑ ርግጸኛ እየ። እቶም ተሰማማዕኹም ተሲእኹም ኣለኹም፣ ዘይተሰማማዕኹም ኮፍ ኢልኩም ኣለኹም። ጎይታ ባረኽኩም። ሃሌሉያ። ጎይታ ባረኽኪ በልዋ መጀመርታ። ጎይታ እንዳባረኸ ይባረኽኪ በልዋ። የብዝሓልኪ በልዋ። ኣምላኽ ዝተመስገነ ይኹን። ተጋጊና ዶ ሓቅና ኣለና? ኣይሰማዕኹን። ጎይታ ባረኩም። ብጣቕዒት፣ ብጣቕዒት፣ ብጣቕዒት። ብዙሓት ኣለዋ፣ ናብአን ክንመጽእ ኢና ብግዚኡ። ኣሜን። ከምታ ተማሃርናያ ተስፋ ኣይትቑረጹ ተባሂሉ ኣሎ። ተስፋ ኣይንቆርጽ ኢና። የሱስ ክርስቶስ ጎይታ እዩ። ኣሜን። እምበኣር እታ ግዜ ትኸይድ ስለ ዘላ፣ ሞባእን ዕሽርን ክትህቡ ትደልዩ ኣሕዋት ከኣ ጽባሕ ስለ ዘይንራኸብ፣ ጽባሕ ሰንበት እዩ። ጽባሕ ስለ ዘይንራኸብ ኣብኣ ከለኹም ምስኣ ሞባእን ዕሽርን እንዳኣተኹም ክትኸዱ ትኽእሉ ኢኹም። ጎይታ ባረኽኩም። እቲ መደብና ኣብዚ ክዛረቦ ቁሩብ ብናይ ግዜ ሕጽረት ኣብ መግብና ነዊሕ ስለ ዘጥፋእና ግዜ ቁሩብ ከይዱና ኣሎ። ብቐጥታ ሕጂ መዘመራን ከገልግሉና እዮም። ሓውና ሳሚ ክመርሓና እዩ ክሳዕ ፍርቂ ለይትን ርብዕን። ድሕሪኡ ኣበይ ኣለኺ ሓፍትና? ለትሽ ኣበይ ኣለኺ? ለትሽ፣ ኣዜብ፣ ረሓቦት ተቐረቡ፣ ግጥሚ ኣለዎም። ድሕሪ እቲ ግጥሚ ኣበይ ኣለኺ ሓፍትና ሳባ? ድሕሪኡ መዘምራን ኣቤልን ፍጹምን ብኣምልኾ ክመርሑና እዮም። የሱስ ክርስቶስ ጎይታ እዩ። ኣሜን። ስለዚ ተጊህና ሓድሽ ዓመት ክንቀበል ኢና። See next year ክንበሃል ኢና። ኣምላኽ ዝተመስገነ ይኹን። ኣሜን። የሱስ ጎይታ እዩ። ጎይታ ባረኽኩም። ሃሌሉያ። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። እስከ ክሰምዕ ካብ ኩልኹም። ሃሌሉያ። ከምቲ ዓንቶይ ፓስተር ዝነገረና ኣብ ነቢይ ኤርምያስ እስራኤላውያን ኣብ ምርኮ ካብ ኢየሩሳሌም ምስ መጹ፣ ኣነ ዝሓስበልኩም ሓሳብ ሰናይ ቅድሚ ምባሉ እንታይ ኢሉ ኣሎ? ናብቲ ዝረኣኹልኩም ክመልሰኩም እየ፣ እቲ ጽቡቕ ቃለይ ድማ ክፍጽመልኩም እየ ኢሉ ኣሎ። ጽቡቕ ቃል እግዚኣብሔር ኣብ ህይወትኩም ክፍጸም እዩ። ኣሜን። ሃሌሉያ። ዓመት ዓመት ሓደ ልማድ ኣሎኒ፣ ሓድሽ መዝሙር ምዝማር። ሎማዓንቲ ድማ ሓድሽ መዝሙር ሒዘልኩም መጽየ ኣለኹ። ሃሌሉያ። ካብ ዘለና ሓንቲ ስኢና ኣብ ላዕሊ ናይ ኣብ ድሕሪት ዘሎ። ሃሌሉያ። ሃሌሉያ። ክትሳገሩ ከለኹም ናብዚ ሓድሽ ዓመት ናይ እግዚኣብሔር እቲ ጽቡቕ ቃሉ ኣብ ህይወተይ ክፍጸም እዩ በሉ። ሃሌሉያ። እቲ ናይ ትማሊ ኣረጊት ሒዘ ኣይሳገርን እየ። ሓድሽ ዝኾነ ቃሉ ኣብ ህይወተይ ክፍጸም እዩ። ሃሌሉያ። ኣሜን። ሃሌሉያ። ተጣቕዒት ድምፂ ይሰማዕ። ሃሌሉያ። ንዘመናት ሕቶ ሒዝኩሞ ዝነበረ ሒዝኩሞ ኣይትሳገሩን ኢኹም። ንዘመናት ሕቶኹም ዘሊልኩሞ ክትከዱ ኢኹም። ሃሌሉያ። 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 ክበር እብለካ፣ ንገስ እብለካ፣ ክበር እብለካ፣ ንገስ እግዚኣብሔር፣ እግዚኣብሔር ዓብዪ ኢኻ፣ እግዚኣብሔር ዓብዪ ኢኻ፣ እግዚኣብሔር ዓብዪ ኢኻ፣ እግዚኣብሔር ዓብዪ ኢኻ። ሽብሸባ። ቀሊል፣ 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 ቀሊል ንዓኻ። ቀሊል፣ ቀሊል፣ ቀሊል እዩ። ቀሊል፣ ቀሊል፣ ቀሊል እዩ ንዓኻ። መገዲ ኣሎካ ንኹሉ፣ መገዲ ኣሎካ፣ መገዲ ኣሎካ፣ መገዲ ኣሎካ፣ መፍትሒ ኣሎካ ንኹሉ፣ መኽፈቲ ኣሎካ፣ መኽፈቲ ኣሎካ፣ መኽፈቲ ኣሎካ፣ መልሲ ኣሎካ ንኹሉ፣ መልሲ ኣሎካ፣ መልሲ ኣሎካ ንኹሉ፣ መልሲ ኣሎካ፣ መፍትሒ ኣሎካ ንኹሉ፣ መፍትሒ ኣሎካ፣ መልሲ ኣሎካ ንኹሉ፣ መልሲ። ሃሌሉያ! እልልታ ይሰማዕ ዝብል። መልሲ ኣሎ ጎይታ፣ መፍትሒ ኣሎ ጎይታ፣ ፈውሲ ኣሎ ጎይታ። ንዘመናት ሒዝክዮ ዝኸድኪ ኣይሳገርኒ። ኣሜን፣ ኣሜን። ዘመናት ሕቶ ኮይኑ ዘሸገረ ብድሆ ብይንካ ካብ ስሩ ተማህወ ተስፋታትካ ኣባይ ኩሉ ክትፍጽሞ ንኹነታተይ ሓንቲ ቃልካ እያ ትኣኽሎ። ንዘመናት ሕቶ ኮይኑ ዘሸገረ ብድሆ ብስምካ ካብ ስሩ ተስፋታትካ ኣባይ ኩሉ ክትፍጽሞ ንኹነታተይ ሓንቲ ቃልካ እያ። ሃሌሉያ። ሓድሽ ነገር ክትገብር ከኣሊ ኢኻ። ኩሉ ግዜ ሓድሽ ነገር ክትገብር ከኣሊ። ዳዊት ይሰማዕ። ከኣሊ ኢኻ፣ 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 የሱስ ከኣሊ፣ ጎይታ ከኣሊ ኢኻ፣ ጎይታ ከኣሊ ኢኻ። ዕልልታ፣ ዕልልልልልልልልልልልልልልል። ተዓጽዩ ዝነበረ ማዕጾ ከፊትካዮ፣ ነቲ ዓቢ ኸረን ድልዱል ሜዳ ጌርካዮ። ከበድቲ ዝመስሉ ንዓዮም ከበድቲ ነይሮም፣ የለን ዝኸብደካ ኩሉ። ተዓጽዩ ዝነበረ፣ ተዓጽዩ ማዕጾ ከፊትካዮ፣ ነቲ ዓቢ ኸረን ድልዱል ሜዳ ጌርካዮ። ከበድቲ ዝመስሉ ንዓዮም ከበድቲ ነይሮም፣ የለን ዝኸብደካ ኩሉ። ሄይ! ሃሌሉያ! ዝጨነወ ሬሳ ክትስእ ኢሎም መዓልቲ። ሃሌሉያ! ኦ! ኣሜን፣ ኣሜን፣ ኣሜን። ንኻልኢት ኣይኮነን ንነዊሕ መዓልታት ዝጨነወ ሬሳ ትዘርኣሉ ህይወት መፍትሒ ናይ ሕቶታት መኽፈቲ ዘሎካ ጎይታ ኢኻ የሱስ፣ የለን ዝኸብደካ። ንኻልኢት ኣይኮነን ንነዊሕ ዘመናት ዝጨነወ ሬሳ ትዘርኣሉ ህይወት መልሲ ናይ ሕቶታት መኽፈቲ ዘሎካ ጎይታ ኢኻ የሱስ፣ የለን ዝጨንቀካ። ኦ፣ ክበር ሽብሸባ። ኦ፣ ንገስ እብለካ። ኦ፣ ክበር እብለካ። ኦ፣ ንገስ እግዚኣብሔር፣ እግዚኣብሔር ዓብዪ ኢኻ፣ እግዚኣብሔር ዓብዪ ኢኻ፣ እግዚኣብሔር፣ እግዚኣብሔር። ቀሊል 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 እዩ፣ ቀሊል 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 እዩ ንዓኻ። ቀሊል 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 እዩ። እግዚኣብሔር መንገዲ ኣለዎ። ሃሌሉያ። መገዲ ኣሎ፣ መገዲ ኣሎካ ንኹሉ፣ መገዲ ኣሎካ፣ መገዲ ኣሎካ ንኹሉ፣ መገዲ ኣሎካ፣ መኽፈቲ ኣሎካ ንኹሉ፣ መኽፈቲ ኣሎካ፣ መኽፈቲ ኣሎካ ንኹሉ፣ መልሲ ኣሎካ፣ መልሲ ኣሎካ ንኹሉ፣ መልሲ ኣሎካ፣ መኽፈቲ ኣሎካ ንኹሉ፣ መልሲ ኣሎካ፣ መፍትሒ ኣሎካ ንኹሉ፣ መፍትሒ ኣሎካ፣ ኣሎካ ንኹሉ፣ መልሲ ኣሎካ። ዕልልታ ይሰማዕ እዚ ቦታ። ሃሌሉያ። ሓንሳእ ንድገማ ዶ? ሃሌሉያ። መልሲ ኣሎካ እስከ ንበሎ ንጎይታ እንደገና። ሃሌሉያ። ሓንሳእ ንድገማ ዶ? ሃሌሉያ። ሒዝክዮ ኣይትሳገርን ኢኺ። እግዚኣብሔር መንገዲ ኣሎ። እግዚኣብሔር መንገዲ ኣሎ። ሃሌሉያ። ክበር እብለካ፣ ንገስ እብለካ፣ ክበር እብለካ፣ ንገስ እብለካ። እግዚኣብሔር ዓብዪ ኢኻ፣ እግዚኣብሔር ዓብዪ ኢኻ፣ እግዚኣብሔር ዓብዪ ኢኻ፣ እግዚኣብሔር። ቀሊል፣ ቀሊል፣ ቀሊል እዩ፣ ቀሊል፣ ቀሊል፣ ቀሊል እዩ ንዓኻ፣ ቀሊል፣ ቀሊል፣ ቀሊል እዩ፣ ቀሊል፣ ቀሊል፣ ቀሊል እዩ ንዓኻ። ኣውጅዎ። መገዲ ኣሎካ ንኹሉ፣ መገዲ ኣሎካ፣ መገዲ ኣሎካ ንኹሉ፣ መገዲ፣ መኽፈቲ፣ መኽፈቲ ኣሎካ ንኹሉ፣ መኽፈቲ ኣሎካ፣ መኽፈቲ ኣሎካ ንኹሉ፣ መኽፈቲ ኣሎካ፣ መልሲ ኣሎካ ንኹሉ፣ መልሲ ኣሎካ፣ መልሲ ኣሎካ ንኹሉ፣ መልሲ ኣሎካ፣ መፍትሒ ኣሎካ ንኹሉ፣ መኽፈቲ ኣሎካ፣ መልሲ ኣሎካ ንኹሉ፣ መልሲ። ሽብሸባ። ሃሌሉያ። ንዘመናት ሕቶ ኮይኑ ዘሸገረ ብድሆ ብየምካ ካብ ስሩ ተማህወ ተስፋታት ኣባይ ኩሉ ክትፍጽሞ ንኹነታተይ ሓንቲ ቃልካ እያ ትኣኽሎ። ንዘመናት ሕቶ ኮይኑ ዘሸገረ ብድሆ ብስምካ ካብ ስሩ ተማሕወ ተስፋታት ኣባይ ኩሉ ክትፍጽሞ ንኹነታተይ ሓንቲ ቃልካ እያ ትኣኽሎ። ኩሉ ግዜ ሓድሽ ነገር ምግባር ልማዱ ዝኾነ ጎይታ። ኩሉ ግዜ ሓድሽ ነገር ክትገብር ከኣሊ ኢኻ። ኩሉ ግዜ ሓድሽ ነገር ክትገብር ከኣሊ ኢኻ። ከኣሊ፣ ሄይ፣ ከኣሊ ኢኻ፣ ሄይ፣ ከኣሊ ኢኻ፣ ከኣሊ ኢኻ፣ ከኣሊ ኢኻ፣ ከኣሊ ኢኻ፣ ኢየሱስ። ኣሜን። ከኣሊ ኢኻ ኢየሱስ፣ ከኣሊ ኢኻ። ተዓጽዩ ዝነበረ ማዕጾ ከፊትካዮ፣ ነቲ ዓብዪ ኸረን ድልዱል ሜዳ ጌርካዮ። ከበድቲ ዝመስሉ ንዓዮም ከበድቲ ነይሮም፣ የለን ዝኸብደካ ቀሊል ኩሉ። ተዓጽዩ፣ ተዓጽዩ ዝነበረ ማዕጾ ከፊትካዮ፣ ነቲ ዓብዪ ኸረን ድልዱል ሜዳ ጌርካዮ። ከበድቲ ዝመስሉ ንዓዮም ከበድቲ ነይሮም፣ የለን ዝኸብደካ ቀሊል ኩሉ ንዓኻ። ሃሌሉያ። ኣሜን፣ ኣሜን፣ ሃሌሉያ። ንኻልእ ኣይኮነን ንነዊሕ መዓልታት ዝጨነወ ሬሳ ትዘርኣሉ ህይወት፣ መልሲ ናይ ሕቶታት መኽፈቲ ዘሎካ ጎይታ ኢኻ ኢየሱስ። የለን ንኻልእ፣ ንኻልእ ኣይኮነን ንነዊሕ መዓልታት ዝጨነወ ሬሳ ትዘርኣሉ ህይወት፣ መልሲ ናይ ሕቶታት መኽፈቲ ዘሎካ ጎይታ ኢኻ ኢየሱስ። የለን ዝጨንቀካ። ኦ፣ ክበር እብለካ፣ ኦ፣ ንገስ እብለካ፣ ኦ፣ ክበር እብለካ፣ ኦ፣ ንገስ እብለካ። እግዚኣብሔር ዓብዪ ኢኻ፣ እግዚኣብሔር፣ እግዚኣብሔር፣ እግዚኣብሔር ዓብዪ ኢኻ። ቀሊል፣ ቀሊል፣ ቀሊል እዩ። ቀሊል፣ ቀሊል፣ ቀሊል እዩ ንዓኻ። ቀሊል፣ ቀሊል፣ ቀሊል እዩ። ቀሊል፣ ቀሊል፣ ቀሊል እዩ ንዓኻ። ናይ መወዳእታ መገዲ፣ መገዲ ኣሎካ ንኹሉ፣ መገዲ ኣሎካ፣ መገዲ ኣሎካ ንኹሉ፣ መገዲ፣ መኽፈቲ፣ መኽፈቲ ኣሎካ ንኹሉ፣ መኽፈቲ ኣሎካ፣ መኽፈቲ ኣሎካ ንኹሉ፣ መኽፈቲ ኣሎካ፣ መልሲ ኣሎካ ንኹሉ፣ መልሲ ኣሎካ፣ መልሲ ኣሎካ ንኹሉ፣ መልሲ ኣሎካ። መፍትሒ ኣሎካ ንኹሉ፣ መልሲ ኣሎካ። መልሲ ኣሎካ ንኹሉ፣ መልሲ ኣሎካ። ሓደ፣ ሓደ፣ ሃሌሉያ። ብናይ ትግርኛ መዝሙር እናዘመርና ክንሰግሮ ኢና። ኣብ ህይወትና፣ ኣብ ቤትና ድማ ናይ እግዚኣብሔር ፍሉይ ዝኾነ ሓጎስ ክልቀቕ ኢሎ መዓልቲ። ኣሜን፣ ሃሌሉያ። ናይ እግዚኣብሔር ሓጎስ ሓይልና እዩ። ሃሌሉያ። ናይ እግዚኣብሔር ሓጎስ እቲ ኣብ መስቀል ቀራንዮ ተፈጸመ ዝበለ ኢየሱስ ክርስቶስ እዩ። ናቱ በረኸት ኩሉ ኣብ ህይወትና ክግለጽ እዩ። ሃሌሉያ፣ ሃሌሉያ፣ ሃሌሉያ። ዘመን መጺኡለይ፣ ዘመን ዝከሓሰሉ፣ ዘመን መጺኡለይ፣ ዘመን ዝግለጸሉ፣ ዘመን መጺኡለይ፣ ዘመን ዝትንስኣሉ፣ ዘመን መጺኡልኪ፣ ዘመን ትብርትዕሉ፣ ዘመን መጺኡልካ፣ ዘመን ትሕይለሉ፣ ዘመን መጺኡልካ፣ ዘመን ትሳገረሉ። ሃሌሉያ፣ ሃሌሉያ። እስከ ጣቕዒትኩም ይሰማዕ። ሃሌሉያ። ዕልልታኹም ኣይስማዕን እዩ ዘሎ። ሃሌሉያ። ሰይ። ሃሌሉያ። ይሕጎስ ኣሎ ልበይ፣ ይሕጎስ ኣሎ፣ ይሕጎስ ኣሎ ልበይ፣ ይሕጎስ ኣሎ። ይሕጎስ ኣሎ። ይሕጎስ ኣሎ ልበይ፣ ይሕጎስ ኣሎ፣ ይሕጎስ ኣሎ ውሽጠይ፣ ይሕጎስ ኣሎ፣ ይሕጎስ ኣሎ ውሽጠይ፣ ይሕጎስ ኣሎ። እግዚኣብሔር ዓቢ ነገር ገበረልና፣ ንሕና እውን ተሓጎስና። እግዚኣብሔር ዓቢ ነገር ገበረልና፣ ንሕና እውን ተሓጎስና። እግዚኣብሔር ዓቢ ነገር ገበረልና፣ ንሕና እውን ተሓጎስና። እግዚኣብሔር ዓቢ ግብሪ ገበረልና፣ ንሕና እውን ተሓጎስና። ኣባኻ ዝተወከለ ኣይሓፍርን እዩ። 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 ኣባኻ ዝተወከለ፣ ዕልልታ። እግዚኣብሔር ዓቢ ነገር ገበረልና፣ ንሕና እውን ተሓጎስና። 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 ከኽብሮ እየ ብሳዕስዒት፣ ከኽብሮ እየ፣ ከኽብሮ እየ ብሳዕስዒት፣ ከኽብሮ እየ፣ ከኽብሮ እየ ብዕልልታ፣ ከኽብሮ እየ፣ ከኽብሮ እየ ብሽብሸባ፣ ከኽብሮ እየ፣ ከኽብሮ እየ ብዕልልታ፣ ከኽብሮ እየ፣ ከኽብሮ እየ ብዕልልታ፣ ከኽብሮ ጣቕዒት፣ ከኽብሮ እየ ብጣቕዒት፣ ከኽብሮ እየ፣ ከኽብሮ እየ ብጣቕዒት፣ ከኽብሮ እየ፣ ከኽብሮ እየ ብወኻዕታ፣ ከኽብሮ እየ፣ ከኽብሮ እየ፣ ከኽብሮ እየ። የለን፣ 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 የለን ዝመስለካ። የለን፣ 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 የለን ዝመስለካ። የለን፣ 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 የለን ዝመስለካ። የለን፣ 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 የለን። ፍሉይ ኢኻ ኣምላኸይ፣ ፍሉይ ኢኻ፣ ፍሉይ ኢኻ ኣምላኸይ፣ ፍሉይ ኢኻ፣ ፍሉይ ኢኻ የሱሰይ፣ ፍሉይ ኢኻ፣ ፍሉይ ኢኻ የሱሰይ፣ ፍሉይ ኢኻ። ፍሉይ ኢኻ ኣምላኸይ፣ ፍሉይ ኢኻ፣ ፍሉይ ኢኻ የሱሰይ፣ ፍሉይ ኢኻ፣ ፍሉይ ኢኻ ኣምላኸይ፣ ፍሉይ ኢኻ ኣምላኸይ፣ ፍሉይ ኢኻ። ፍሉይ ኢኻ የሱስ፣ ፍሉይ ኢኻ። ኣብ ማእከል ቅዱሳን እግዚኣብሔር ከማኻ የለን። ኣብ ማእከል ህያዋን እግዚኣብሔር ከማኻ፣ ኣብ ማእከል ቅዱሳን እግዚኣብሔር ከማኻ፣ ኣብ ማእከል ቅዱሳን እግዚኣብሔር ከማኻ፣ ኣብ ማእከል ህያዋን እግዚኣብሔር ከማኻ የለ፣ እግዚኣብሔር ከማኻ የለ፣ እግዚኣብሔር ከማኻ የለ፣ እግዚኣብሔር ከማኻ የለ፣ እግዚኣብሔር ኣብ ማእከል ቅዱሳን እግዚኣብሔር ከማኻ የለ፣ ኣብ ማእከል ቅዱሳን እግዚኣብሔር ከማኻ የለ፣ ኣብ ማእከል ቅዱሳን እግዚኣብሔር ከማኻ የለ፣ ኣብ ማእከል ህያዋን እግዚኣብሔር ከማኻ፣ ኣብ ማእከል ቅዱሳን እግዚኣብሔር ከማኻ። ዕልልታኹም ኣይስማዕን እዩ። ከኽብሮ እየ ብዕልልታ፣ ከኽብሮ እየ፣ ከኽብሮ እየ ብዕልልታ፣ ከኽብሮ እየ፣ ከኽብሮ እየ፣ ብወኻዕታ ከኽብሮ እየ። ሽብሸባ ከኽብሮ እየ፣ ሽብሸባ ከኽብሮ እየ፣ ከኽብሮ እየ፣ ብሽብሸባ ከኽብሮ እየ፣ ከኽብሮ እየ፣ ብሽብሸባ ከኽብሮ እየ፣ ከኽብሮ እየ፣ ብሽብሸባ ከኽብሮ የለን፣ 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 የለን ዝመስለካ። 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 ፍሉይ ኢኻ ኣምላኸይ፣ ፍሉይ ኢኻ፣ ፍሉይ ኢኻ የሱሰይ፣ ፍሉይ ኢኻ ኣምላኸይ፣ ፍሉይ ኢኻ፣ ፍሉይ ኢኻ፣ ፍሉይ ኢኻ ኣምላኸይ፣ ፍሉይ ኢኻ፣ ፍሉይ ኢኻ የሱሰይ፣ ፍሉይ ኢኻ፣ ፍሉይ ኢኻ ኣምላኸይ፣ ፍሉይ ኢኻ፣ ፍሉይ ኢኻ፣ ፍሉይ ኢኻ ኣምላኸይ፣ ፍሉይ ኢኻ፣ ፍሉይ ኢኻ የሱሰይ፣ ፍሉይ ኢኻ ኣምላኸይ፣ ፍሉይ ኢኻ፣ ፍሉይ ኢኻ። ወስኹሉ ዕልልታ ምስጋና። ፍሉይ ኢኻ ኣምላኸይ፣ ፍሉይ ኢኻ፣ ፍሉይ ኢኻ የሱሰይ፣ ፍሉይ ኢኻ፣ ፍሉይ ኢኻ ኣምላኸይ፣ ፍሉይ ኢኻ፣ ፍሉይ ኢኻ የሱሰይ፣ ፍሉይ ኢኻ። ኣብ ማእከል ቅዱሳን እግዚኣብሔር ከማኻ የለን። ኣብ ማእከል ህያዋን እግዚኣብሔር ከማኻ የለን። ኣብ ማእከል ቅዱሳን እግዚኣብሔር ከማኻ የለን። ኣብ ማእከል ህያዋን እግዚኣብሔር ከማኻ የለን። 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 ታቦት ኮይኑለይ፣ ኦሆ፣ ኦሆ፣ ኩሉ ኢለይ። ኣብ ምድረ በዳ ማይ ኣትዩለይ፣ ታቦት ኮይኑለይ፣ የለን ዝጎደለይ፣ የለን ዝጎደለይ፣ የለን ዝጎደለይ፣ ኩሉ ርሂቡለይ፣ የለን ዝጎደለይ፣ የለን ዝጎደለይ። ረሃቦት፣ ረሃቦት ኮይኑለይ፣ ኩሉ ርሂቡለይ። ኣብ ምድረ በዳ ማይ ኣትዩለይ። ደጊም ድሕሪ፣ ደጊም ድሕሪ ሕጂ የለን ዝደፍነለይ፣ የለን ዝደፍነለይ፣ የለን ዝደፍነለይ፣ ኩሉ ርሂቡለይ። የለን ዝደፍነለይ፣ የለን ዝደፍነለይ፣ ኩሉ ርሂቡለይ፣ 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 ርሂቡለይ። ሰፊሑለይ፣ ሰፊሑለይ፣ ሰፊሑለይ። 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 ተጣቒት። ሰፊሑለይ፣ ሰፊሑለይ፣ ሰፊሑለይ። ርሂቡለይ፣ ርሂቡለይ፣ ርሂቡለይ። ሰፊሑለይ፣ ሰፊሑለይ፣ ሰፊሑለይ። ርሂቡለይ፣ ርሂቡለይ፣ ርሂቡለይ። ርሂቡለይ፣ ርሂቡለይ፣ ሰፊሑለይ፣ ሰፊሑለይ፣ ርሂቡለይ፣ ሰፊሑለይ፣ ሰፊሑለይ፣ ርሂቡለይ፣ ርሂቡለይ፣ ሰፊሑለይ፣ ርሂቡለይ፣ ሰፊሑለይ። ኣብ ማእከል ቅዱሳን እግዚኣብሔር ከማኻ የለን። ኣብ ማእከል ህያዋን እግዚኣብሔር፣ ኣብ ማእከል ቅዱሳን እግዚኣብሔር ከማኻ የለን። ኣብ ማእከል ቅዱሳን እግዚኣብሔር ከማኻ የለን። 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 እግዚኣብሔር። እስከ ዕልልታኹም ይሰማዕና። ሃሌሉያ፣ ሃሌሉያ። ኩሉ ክብሪ ንእግዚኣብሔር ኣምላኽና ይኹን። ሃሌሉያ። ንጎይታ መሊስና መላሊስና ክነምልኾ ኢና። ኣሜን። ብሽብሸባ፣ ብጣቕዒት፣ ብዕልልታ፣ ብጓይላ እኳ ክነምልኾ ኢና ንእግዚኣብሔር። ኢየሱስ ክርስቶስ ጎይታ እዩ። ኣሜን። ግዜና ብግቡእ ምእንቲ ክንጥቀመሉ ግጥሚ ዝሓዛ ኣሕዋት ኣለዋ። ናብዚ ክጸውዐን እየ። ግጥሚ ዝሓዛልና ኣሕዋት ኣለዋ። ለትሽ፣ ካልኣይታ ኣዜብ፣ ከምኡ ኸዓ ረሓቦት። ለትሽ፣ ኣዜብ፣ ረሓቦት ናብዚ ንዑ። ሰለስቴኹም ናብዚ ንዑ። ረሓቦት። ሃሌሉያ። ሕራይ፣ ብሓፍትና ለትሽ ክንጅምር ኢና። ንዕ ለትሽ። እስኪ ሓንሳእ ሓንሳእ ድምፂ ገዲፍና ብጽሞና ነስማዓያ ንሓፍትና። ወይ ተባረኽኩም። ሰላም፣ እንኳዕ ኣብፀሓኩም፣ እንኳዕ ኣብፀሓና። ንእሽተይ ግጥሚ ኣላትኒ፣ ብስም የሱስ ከንብባ እየ። ሕሩይን ክቡርን እምኒ መኣዝን፣ ብእኡ ዝኣመነ ኣይሓፍርን። ኩሉ ብእኡን ንእኡን እዩ፣ ብጀካኡ ዝኾነ የለን። ኣብ ትሕቲ ሰማይ ብዘይ ብእኡ መድሓኒ የለን። ኣሕዋተይ፣ ኣብቲ ጸዋዕታና እንተ ተመልኪትና፣ ኣብ ቅድሚኡ ዘመክሕ እንታይ ኣሎና? ኣብ ክንዳና መርገም ብምዃን ካብ መርገም ዘድሓነና፣ ንሱ ይኽበረሉ ዘመን ህይወትና። ኣብ ልዕሊ ሞትን ሲኦልን ስልጣን ዘለዎ፣ ባሕርን ንፋስን ዝእዘዝዎ፣ ቅዱስ ሓቀኛ መርሆ ዳዊት ዘለዎ፣ ነቲ ማሕተም ክኸፍት ስልጣን ዘለዎ። ኣይርከብን ምድሓን ብግብርኻ፣ ብኣፍካ ኢየሱስ መድሓኒ ምዃኑ እንተነገርካ፣ ብልብኻ ካብ ምዉታት ከም ዝተንስአ እንተ ኣሚንካ፣ ንሳ እያ እታ ምድሓን፣ ኣይትኺድ ኣርሒቕካ። ጸላኢና እንተሃለወ ኣብ ዙርያና ይዝንቢ፣ እግዚኣብሄር እዩ ንኹሉ ኣዛዚ። ኣጆና ኣይንፍራሕ፣ ኣሎና ሓጋዚ፣ ካብቲ ኣብ ዓለም ዘሎ ሳባና ዘሎ ይዓቢ። ምእንታይ ዝሞተ ከይተረኽቦ ኣበሳ፣ ነብሰይ ረኺባ ሕያዋይ ጓሳ፣ ውግኣ ዝዋግኣላ ናይ ይሁዳ ኣንበሳ፣ ኣነስ ተኻሒሰ ብናይ ዘለኣለም ካሕሳ። ሰናይ መንፈስካ ብመንገዲ ሓቂ ይመርሓኒ፣ ብዘይቲ ሓጎስ ቀቢእካኒ፣ ኣብ ልሙዕ ሸኻ ተውዕለኒ፣ ናብ ዝዓርፈሉ ማይ ትመርሓኒ፣ ኩሉ ተገይሩለይ የለን ዝተረፈኒ። ኣዒንትኻ ከም ሃልሃልታ ሓዊ፣ ረዳኢ ኢኻ ንጭኑቓት መርሃዊ፣ ኣይናወጽን ኣሎኒ ሓላዊ፣ ብቐትሪ ብዓንዲ ደበና፣ ብለይቲ ብዓንዲ ሓዊ። ንኻልእ ክግዛእ ቦታ የብሉን ልበይ፣ ንስኻ ኢኻ ሃረርታ ልበይ ናፍቖተይ፣ ይምላእ ኣይምላእ ነገራተይ፣ ንስኻ እንተሊኻ ምሉእ እዩ ቤተይ። ኣብ መስቀል ተሰቒሉ ዕዳ ሓጢኣተይ ከፊልዎ፣ እቲ ድቕድቕ ጸልማት ናብ ብርሃን ለዊጥዎ፣ ቀርነይ ከም ናይ ጎባይ ልዕል ኣቢልዎ፣ ኣፈይ ብምስጋና መልሓሰይ ብእልልታ መሊእዎ፣ ብርሃነይ ደሚቑ ለካ ንኹሉ ግዜ ኣለዎ። ንስኻ ናይ ዘለኣለም ቃል ኣሎካ፣ ናበይ እሞ ክኸይድ እየ ካባኻ? ተዛረበኒ እሞ ክሰምዓካ፣ ህይወት የብለይን ብዘይ ብኣኻ። ከም ሰብ ኣይኮነን ኣምላኸይ፣ ኣነ ኣለኹ ምስክር፣ ንመስኪን ካብ ሓመድ ኣልዒሉ ዘኽብር፣ ሞይቱ ዝተባህለ ዝወረደ ናብ መቓብር፣ ትንፋስ ዘሪኡ ብህይወት ዘንብር። ይኽበረለይ ንሱ ከይፈለጥክዎ ዝፈለጠኒ፣ ይኽበረለይ ንሱ ናብ ብርሃን ዘምጽኣኒ፣ ይኽበረለይ ንሱ ብመንገዲ ሓቂ ዝመርሓኒ፣ ይኽበረለይ ንሱ ኣብ ምድረ በዳ ዝመርሓኒ። ኣብ ምድረ በዳ ከለኹ ክኹብልል ብጽምኢ፣ ዓይነይ ተኸፊቱ እቲ ምንጪ ክርኢ፣ ጠበቓ ረኺበ ናይ ህይወተይ ተዋጋኢ፣ ሓዳስ ሰብ ኮይነ ካብ ዘይጠፍእ ዘርኢ። ሓንሳብ ብቓሉ ምስ ተተንከፍኩ፣ ንዘለኣለም ድሒነ ተረፍኩ። ኮይኑለይ የሱስ ህይወት ምስ ትርፉ፣ ዘይሓልፍ ዝመስል ብእኡ ተሓሊፉ። ኣብ ዘይቅረብ ብርሃናት ዝነብር፣ ንዝእመንዎ ዓወት ዘበስር፣ ስርሑ ግሩም ፍጹም መስተንክር፣ ንዘይነበረ ብቓሉ ህልዊ ዝገብር። ቃሉ ሓለፋ ኩሉ ኣለቢሙኒ፣ ምሕረቱን ሳህሉን እናሰዓባኒ፣ ሓራ ኣውጺኡኒ የለን ዝኹንነኒ፣ ኣምላኸይ ይባረኽ ዳግማይ ዕድል ዝሃበኒ። ኢየሱስ መድሕነይ ናይ ህይወተይ ጎይታ፣ ብማንም ዘይድረት ብግዜ ብቦታ፣ ብልግሲ ዝህብ ልዕሊ ትጽቢትካ፣ ኣይትነቓነቕን ቤተይ ኣብኡ እያ ተሰሪታ። ጽልምትምት ክብለኒ ሰብ ኣይነበረን ኣብ ዙርያይ፣ ለካ በይነይ ኣይነበርኩን ኣምላኸይ ነይሩ ምሳይ። ኩሉ ብእኡ ተሓሊፉ ኣይኮነን ብኽእለተይ፣ ኣምላኸይ ይኽእል እዩ ኣብ ልዕሊ ነገራተይ። ኣነ ዝገርመኒ ናይ ኣምላኸይ ነገር፣ ካብ ሓመድ ኣልዒሉ ሰብ ዝገብር፣ ጎይታ ሰማይን ምድርን ብኣይ ክኸብር፣ ካባይ ኣይኮነን ብጸጋ እዩ እምበር። ኣቦ ረኺበ ዝመርሕ ኣቦ፣ ኣቦ ረኺበ ዝምዕድ ኣቦ፣ ኣቦ ረኺበ ሃብታም ኣቦ፣ ሃብቲ ዘውርስ ኣብቲ ብልዕን ምምራትን ዘይረኽቦ። ጸላኢ እኳ ንቕሩብ ግዜ እንተጻበበለይ፣ ሓደ ነገር ተረዲኤ ኣለኹ ብመንፈሰይ። ንሱ ዝሓስበለይ ኩሉ ሓሳብ ደሓን እዩ ኣብ ህይወተይ፣ ኩሉ ደሓን እዩ ዘሎ ኣብ ቅድሚተይ። ኣይትጨቕነቕን ዋላ እንተተናወጸ ሰማይን ምድርን፣ ክሓልፍ እዩ ኩሉ ከምዚ ኢሉ ኣይነብርን። ዘምልኾ ኣምላኸይ ኣይድቅስን ኣይተኻስን፣ ሕቶታተይ ከይመለሶ ከቶ ኣይዓርፍን። እንታይ ተሪፉኒ፣ እንታይ ኣሎ ዘይተገብረለይ? ስለ ኩሉ ነገረይ ዋጋ ተኸፊሉለይ። ክብሪ ይኹኖ ነቲ ሞተይ ዝሞተለይ፣ ብደሙ ዘጸኣት ኮይኑለይ። ኣይሰርሕን እዩ ኣባይ ናይ ሃማል ምኽሪ፣ ገና ክነብር እየ ስራሕ ኣምላኸይ ከውሪ። ነቲ ሞተይ ዝሞተለይ ይኹኖ ክብሪ፣ ንዓይ ዓወት ንጸላእተይ ቀብሪ። ጸላኢ እንተጓዘመ ኣብ ዙርያ ቤተይ፣ ደው ከብሎ ኣይክእልን ንስጉምተይ። ዘወር በል ካብ ቅድመይ ክወርስ እየ፣ ከምልኾ እየ ኣምላኸይ። ዘወር በል ካብ ቅድመይ ክወርሶ እየ ትርስተይ። ዝደልዮ የብለይን ብዘይ ብኣኻ፣ ኣየቋርጽን ምድላይ ክሳዕ ዝረኽበካ። ይናፍቕ ኣለኹ ክትንክፍ ዘፈር ክዳንካ፣ ህይወት የብለይን ብዘይ ብኣኻ። ከመይ ኢለየ ስክ ክብል ዝኾነለይ፣ ኣነስ እምበር ብዙሕ እዩ ተገይሩለይ። ብህይወት ዘለኹ ምሕረቱ እዩ በዚሑለይ፣ ምርኮይ ተመሊሱ ሰሓቕ ኮይኑለይ። ሮማይ ዝተባህለ ነገራት ናይ ቤተይ፣ ህይወት ዘሪኡ ርእየዮ ብዒንተይ። ታሪኸይ ለዊጡ ሓድሽ ገይርዎ ህይወተይ፣ ንጉሰይ እዩ መዓርግ ናይ ቤተይ። ዋላ እንተመሰለ ነገራተይ ዝሞተ፣ ዋላ እንተጸበበ መሬት እንተጸልመተ፣ ኣሎኮ ኣምላኸይ ነቲ ማህተም ዝኸፈተ፣ የለን ዝዓጹ ንሱ ምስ ከፈተ። ኩሉ ደሓን እዩ ዝጠፍኣኒ የለን፣ ኩሉ ደሓን እዩ ዝሞተ የለን፣ ኩሉ ደሓን እዩ ዝጎደለ የለን። ኣይትስዕርንን ስዒረኪ እየ ዓለም። ግደፍኒ ነብሰይ ኣይተሸግርኒ፣ ዝሃብካ ሂብካ ዘይትብሊ ይኣኽለኒ። በቲ እንተሃብካ በቲ ትብሊ ጎዲሉኒ። ክነግር ንዓለም ካበይ ከም ዘውጽኣኒ፣ ውሬታ ኣሎኒ ምስቲ ናተይ መድሓኒ። ዝልምኖ የብለይን ብዘይ ዓጊበ፣ ዝልምኖ የብለይን ብኣኻ ዓጊበ በቃ። ኣዒንትኻ ዝኸፍት ክትርኢ ኣርሒቕካ፣ ብእምነት ክትወርስ ነቲ ዝተዳለወልካ። እስከ ኣመስግኑለይ ነዚ መድሕነይ ብዘለኩም ቋንቋ። ክብሪ ንኣምላኽ ይኹን። የሱስ ጎይታ እዩ። ከመስግነካ እየ ብርሃን እየ ረኺበ፣ ክውድሰካ እየ ሽመይ ኣብ መዝገብካ ካብ ተኸትበ። ጸጋ ካብ ተዋህበኒ ኣብ ቅድሜኻ ዘቕርበኒ፣ መን እዩ ሕጂ ንድሕሪት ዝመልሰኒ? ናይ ድሕረይ እናረሳዕኹ ናብ ዓወት ዝመርሓኒ፣ ኣብቲ ቅዱስ መጽሓፍ እንታይ ዘይተባህለኒ? እንተ ሰሚዐ ተኣዚዘ ክቕድም ፍቓድካ፣ በዚ እየ ዝፍለጥ ምዃነይ ናትካ። ስቕ ኢሉ ኣይኮነን ጸዊዕኒ መሪጽኒ፣ ሕርይቲ ንብረተይ ኢኺ ካብ በለኒ፣ መን ኮይነ እየ ኣነ ካብ ዓሌተይ ፈልይኒ? ንሱ ኣብ ዝደልዮ ቦታ እዩ ክመርሓኒ፣ ኣለውኒ እኮ ቅድመይ ምሳሌ ዝኾኑኒ። ኣቦና ኣብርሃም፣ ያዕቆብ፣ ጳውሎስ፣ ዮሴፍ ብዙሓት እዮም ዝነግረና ኣብቲ ቅዱስ መጽሓፍ። መንፈሳዊ ኣዒንቲ ልቦናይ ከፊቱ ክመላለስ፣ ከመስግነካ እየ ከኽብረካ፣ ከዕልል ክውድስ፣ ኣሚንካኒ ክተልእኸኒ ክትህበኒ ሕድርኻ፣ እዝስ ካበይ እዩ? ካባኻ እዩ በዚሕለይ ምሕረትካ። እሙን ኢኻ ንስኻ ከም ቃልካ። ኣፍካ ሃብል እሞ ኣነ ክዛረብ ዝበልካ፣ ይዛረብ፣ ይረትዕ፣ ይማርኽ መንፈስካ። ሕራይ ምባል እዩ ንትእዛዝካ። የዛርብ እዩ ሱቕ ኣየብልን እዩ መስቀልካ። ብዘይ ጻዕሪ ዝማርኽ ፍቕርኻ፣ መን ዶ ኣሎ እዩ ሓጢኣት ዝወስድ ብጀካኻ? ኣነ ክጸድቕ ሓጢኣተይ ከፊሉለይ፣ ንሓጢኣተይ ስዒሩ ዝትስእ ንጽድቀይ። የሱሰይ፣ የሱሰይ፣ የሱሰይ እዩ ዘብለኒ። ፍቕርኻ እዩ ረቲዑ ኣንበርኪኹኒ። ከመስግን ክኽብር ግዲ እዩ ዝብለኒ። ንስኻ እኳ ንዓይ ካብ ረኣኻ፣ ሰማይን ምድርን ዝፈጠርካ፣ ተመስገንኩ፣ ተዐለልኩ። እዚ ድዩ በዚሕካ? ሃሌሉያ። እዚ እዩ ድሌትካ ክርከብ ኣብ ቤትካ። ታሪኸይ ቀይርካ፣ ለዊጥካ፣ ጨናይ ዘጥዓምካ። ካብዚ ንላዕሊ እንታይ ዘይገበርካ? ክንደይ ዓቐብ ድዩ ሰጊረ ብኢድከይ ሒዝካኒ? ብመዓልቲ ዝውረ ፍላጻ ካብ ስንባደ ለይቲ፣ ካብ ዘሰንብድ ፌራ ሕማም መቕዘፍቲ። ብግሊ ግሊ ከዊሉ እናጎልበበኒ፣ ከይፈርሕ ከይስንብድ ኣጆኺ ይብለኒ። ንኹሉ ዘስግር ህይወት ምስ ተረፉ ሂብካኒ። ዓሚ ቅድሚ ዓሚ ክንደይ ዘይረበጹኒ፣ በቲ ዝሃብካኒ ሓይሊ ንኹሉ ካብ ኣኽኣለኒ። ሃሌሉያ፣ ከየመስግነካ እንታይ ይዓግተኒ? ይፈልጥ እየ ካበይ ከም ዘልዓልካኒ፣ በቲ ዘለዓለማዊ ፍቕርኻ ካብ ረትዓኻኒ። ኣባታዊ ሓልዮትካ ዘይፍለየኒ፣ ንዘለዓለም ኣነ ምሳኺ እየ ዝበልካኒ። ከም ንስሪ ሕዲስካ ኣሳጊርካኒ፣ ኣነ እየ ምሕረትካ ዝረድኣኒ። ኣነስ ተሓጒሰ ብሓጎስ ኣሰራሲርካኒ። ኣብ ዓለም ከለኹ እንተሎ ገልጠምጠም፣ ካብ ኩሉ ዝዓቢ ሂቡኒ ኣሎ ሰላም። እንተ ደኸምኩ ዝድግፈኒ፣ ሓይሊ ዘዕጥቐኒ፣ ዝኸበኒ ዝስዕረሉ ሽም የሱስ ኣለኒ። በቲ እንተበልኩ ፍቕሩ፣ በቲ እንተበልኩ ምሕረቱ፣ በቲ እንተበልኩ ሓልዮቱ፣ በቲ እንተበልኩ ለውሃቱ፣ ሃሌሉያ። በቲ እንተበልኩ ሰላሙ፣ በቲ እንተበልኩ ሞጎሱ፣ በቲ እንተበልኩ ተሓልየ ብመላእኽቱ፣ በቲ እንተበልኩ በረኸቱ፣ በቲ እንተበልኩ ትዕግስቱ፣ ጸብጺበ ኣይውድኦን በብመዓልቱ በብሰዓቱ። ተመስገን ይደሊ፣ ዘመስግኖ እዩ ዝፈቱ። ንዓመታት ብሳህልኻ ዘሕለፍካ፣ ሕጂ እውን እልልታን ሰላምን ዝገበርካ። ሃሌሉያ። ሃሌሉያ። ኣሕዋተይ፣ ቀሊል ኣይኮነን ዓሚ ቅድሚ ዓሚ ዝሓለፍናዮ። ክምስገን ኣለዎ ጎይታ። ብምፍላጥን ብዘይምፍላጥን ካብ ኣዘራርባ ዘይምኽኣል ዘቐየምኩም ኣሕዋት፣ ምሕረት ግበሩለይ፣ ምሕረት ግበሩለይ። ኣሕዋተይ፣ ኣዝየ ዘፍቅረኩም። ክብሪ ንኣምላኽ ይኹን። ሃሌሉያ። ጌታ እዩ። እግዚኣብሔር ንዓመት ብሳህሉ ይኽልል። ኣምላኽ ንምድሪ ዓመት መጸ ብፍቕሩን ምሕረቱን ይኽልል። ድሕሪ ማይ ኣይሂ ኪዳኑ ካብ ቦትኡ ፍጹም ኣይዘንበለን። ንሱ ካባና ስለ ዘይተፈለየ፣ ኪዳኑ ኣባና ስለ ዘይለወጠ፣ እንሆ ብምሕረቱ ዓመት ሓሊፉ ዓመት እውን ኣትዩ። ዘይነበረ ኣይኮነን ጽንኩር መዓልታት፣ ዘይነበረ ኣይኮነን ዘይሓልፍ ዘይመስል፣ ብኡ እምበር ንሰራዊት ጥሒስናዮ፣ ብእኡ ንቐጽሪ ዘሊልናዮ። ሰብ ብኹሉ ጻዕሩ ጽቡቕ እንተረኣየ፣ እዚ እውን ውህበት ኣምላኽ እዩ ከም ተባህለ፣ ሰናይ ዘበለ ካብኡ ኢና ረኺብናዮ። ነዚ ልብና ይተኣመኖ፣ ነዚ ልብና ይተኣመኖ። እንሆ ናይ ሎም ሰባት ኮይንና ዓመት ከነፋኑ፣ ዓመት ክንቅበል ደው ኢልና ኣለና። በዛ ሓዳስ ዓመት ኣብ ቅድሚኡ ልብናን ከናፍርናን ይተኣመን ንዕኡ። ንስኻ ኢኻ ተስፋና ንበሎ፣ ብእኡ ንመካሕ፣ ኣብኡ ንወከል። ኣለና ንብሎ ኩሉ ንሱ በይኑ ይኹን። እቲ ምኽንያት ሲ ዘለኣለም ዕረፍቲ ዘይልወጥ ሰላም ምስኡ ምዃን ጥራሕ እዩ። ትርጉም ምንባርና፣ ትርጉም ህይወትና ንሱ ካብ ኮነ፣ ብምሉእ ልብና፣ ብኹሉ ሓሳብና ምስኡ ክንከውን ይግባኣና። ካብ ዝሓለፈ ዓመት ኣብሊጽና ገጹ ንደልየሉ፣ ናብኡ ንቐርበሉ፣ ብኹሉ ንዕኡ ባህ ከነብል፣ ብኣፍናን ብኸናፍርናን ወንጌል ክንሰብኽ እዩ ናቱ ድሌቱ። በዛ ሓዳስ ዓመት ከምቲ ንሱ ዝደልየና ንኹን፣ ንኹነሉ በጃኹም። ሰላም ሃገርናን ህዝብናን ተመሊሱ፣ ዓመት ምትእኽኻብ፣ ዓመት ሰላም፣ ዓመት እልልታ ክገብረልና እዩ ባዕሉ። ካብ ዓመት ናብ ዓመት ኩሉ ክልወጥ ዘይልወጥ፣ ዘመናትን ግዜን ዘይቅይሮ፣ ኩሉ ግዜ ንሱ ዝኾነ፣ ኣብ ዙፋኑ ዝነብር እግዚኣብሄር ክብሪ ዘበለ ንዕኡ ይኹን። ጽን ኢልኩም ስለ ዝሰማዕኩም ንእግዚኣብሔር ይባርኽኩም። ርሑስ ሓድሽ ዓመት። ርሑስ ሓድሽ ዓመት። ርሑስ ሓድሽ ዓመት። ከመይ ጸኒሕኩም? ጽቡቕ። እሺ፣ መዝሙር የብልናን፣ ድራማ የብልናን። ክንብሎ ዝደለና ዓንተወይ ፓስተር ኢልዎ፣ ገሪሙና ብጣዕሚ። ኩለን ተን ክንብለን ዝደለና ፓስተር ባህታ ኢልዎን። ንሱ ነቶም መገላግልቱ ሪኮግናይዝ ገይርዎ፣ ንዕኡ ከመን ሪኮግናይዝ ክገብሮ እዩ ደኣ እሞ። ስለዚ ንሕና ኸኣ ሪኮግናይዝ ንገብሮ ብሓባር ኮይንና፣ ምሽ? ኣሜን። ንኹሎም ኢና ሓሲብናዮ፣ ማለት ንኹሎም ሽማግለታት ናይዚ ማሕበር ማለት እዩ። ምስዚ ዝነበረ ነገራት ዝሓለፈ ግዜ ከነዕልል ከለናስ፣ ምሽ ኣሎ ከምዚ ዝበለ መራሕቲ ክህበካ እግዚኣብሄር ሲ ዓቢ ነገር እዩ። እዚ ኸኣ ካብ እግዚኣብሄር እዩ ኮይኑልና ማለት እዩ። ስለዚ እግዚኣብሄር ንህዝቡ እንድሕር ኣፍቂርዎ እንታይ ይገብር መሲልኩም? ከም ልቡ ዝኾኑ መራሕቲ ነቲ ህዝቢ ኣምላኽ ይህቦም ማለት እዩ። ስለዚ ከም ልቢ እግዚኣብሄር ዝኾኑ ዝመርሑና ኣገልገልቲ ስለ ዝሃበና ኣምላኽ ክብሪ ይኹኖ። ስለዚ በዚ ሓድሽ ዓመት ኣጋጣሚ ኩሉ ግዜ ዓመት ዓመት ንመራሕቲ ጥራይ ዘይኮነ ንዝኾነ ብፍሉይ ነገር ዝገበሩ ኣገልገልቲ ሪኮግናይዝ ንገብር። ሎማዓንቲ ንጽገሬዳ ብጣዕሚ ተገሪመ እየ። ብጣዕሚ ዝግብኣ ቆልዓ ከምኡ ሪኮግናይዝ ምዃና ብጣዕሚ ደስ ኢሉኒ ማለት እዩ። ብዙሓት ከምኡ ዓይነት ትጉሃት ሰባት ኣለውና ኣብ መንጎና። ንኹሎም ሪኮግናይዝ ንገብሮም ኢና። በብሓደ ክንጽውዖም ግን ስለ ዘይንኽእል በብግዜኡ ኩላኩም ክትጽውዑ ኢኹም ማለት እዩ። ዓሚ ዳኒ ጸዊዕናዮ ነርና። ሎሚ ዓመት ጽጊቱ። ንሕና ኸኣ እዚ መደብ ኣይሓሰብናዮ፣ ማለት እዚ ከም ዝነበረ ኣይፈለጥናን ነርና። ንሕና ሓሲብናዮ ዘለና ግና ንሽማግለታት ናይ ቤተ ክርስቲያን ድማ ሪኮግናይዝ ክንገብሮም ስለ ዝግብኣና ብኸምኡ ኢና ኣብዚ መጺና ዘለና። እዚ ድማ ቃል ኣምላኽ እዩ ሓቀይ። ነቶም ዘገልግሉና፣ ነቶም ዝተግሁ ክንፈልጦም ይብለና ምሽ ኣብ ቀዳማይ ተሰሎንቄ 5ይ ምዕራፍ ክንፈልጦም ይግብኣና እዩ። ክንፈልጦም ማለት ኣብ እንግሊዝኛ እንታይ ዝብሎ ሪኮግናይዝ ክንገብሮም ይግብኣና እዩ። ስለዚ ንሕና ድማ ሎሚ በቲ ጎይታ ዝረድኣና ሪኮግናይዝ ክንገብሮም ኢና ማለት እዩ። የሱስ ጎይታ እዩ። ኣምላኽ ይመስገን። ከምዚ ዓይነት ዕድል ምርካብ ካብ ጎይታ እዩ። እግዚኣብሄር መመሊሱ ምስትውዓልና ከፊቱ ኩል ግዜ ከምዚ እንዳኾንና ክንቅጽል ኢና። ምስጋር ኮይኑልና ኣሎ። ሃሌሉያ። በረኸት ኮይኑልና ኣሎ። ነቶም ዝመርሑና ክነኽብር ከለና፣ ንዕኦም ሪኮግናይዝ ክንገብሮም ከለና ቃል ኣምላኽ እዩ። ቃል ኣምላኽ ክንፍጽም ከለና ኸኣ እግዚኣብሄር ይባርኸና እዩ። ሃሌሉያ። ስለዚ እግዚኣብሄር ናብዚ በረኸት እዚ ስለ ዘስገረና ስሙ ይባረኽ። ካብኡ ስለ ዝኾነልና ስሙ ይባረኽ። ኣምላኽ ይመስገን። ካብ ቃል ኣምላኽ ከንብብ እየ። ኣብ ቀዳማይ ጢሞቴዎስ 5:17ን 18ን ከንብብ እየ። እቲ ጽሑፍ እቲ ኣፍ እቲ ዘኽይድ ብዕራይ ኣይትእሰር ድማ ንዓያዪ ውዕለቱ ይግብኦ እዩ ይብል እዩ እሞ፣ ነቶም ጽቡቕ ዘገልግልኹም ሽማግሌታት ምናዳ ነቶም ብቓልን ብምህሮን ዝጽዕሩ ዕጽፊ ክብሪ ይግብኦም እዩ ይብል። ሃሌሉያ። ስለዚ ቃል ኣምላኽ እዩ። ነቶም ላዕሊ ኩል ግዜ ርእሲ እንተ ደኣ ጥዕዩ እዩ ኣካላት ኩሉ ዝጥዒ። ጸላኢ ዋላ እንታይ እዩ የሱስ ክርስቶስ ክዛረብ ከሎ ወይ እውን ቃል ኣምላኽ ክዛረብ ከሎ እንታይ ይብል? ነቲ ጓሳ ይሃርም፣ እተን መጓሰ ኸኣ እንታይ ይኾና? ፋሕ ይብላ ይብል። ስለዚ ንሕና ኸኣ ነቶም ጓሶትና ክነኽብሮም፣ ጽቡቕ ጌርና ሪኮግናይዝ ክንገብሮም ከለና፣ ጸላኢ በዚ ኸኣ እንታይ ይኸውን? ይሓርር። ሃሌሉያ። እግዚኣብሔር ከኣ ይኸብር፣ ቃሉ ክፍጸም ከሎ። ሃሌሉያ። የሱስ ጎይታይ፣ ቅድሚ ናብቲ ናይ ጊፍት ምሃብ ስነ ስርዓት ምኻንና ሓደ ቃል ከንብበልኩም እየ እሞ ሽዑ ናብኡ ክንከይድ ኢና። ካብ መዝሙር ዳዊት ኣብዘን ትርእይወን ዘለኹም ኣዳሊናሎም ዘለና፣ እታ ጥቕሲ ተጻሒፋ ዘላ ኣብ መዝሙር ዳዊት 78:70 እያ ዘላ፣ ከንብበልኩም እየ። ካብ ላዕሊ ጀሚረ። ንዳዊት ባርያኡ ሓረዮ፣ ካብ መጓሴታት ኣባጊዕ ወሰዶ፣ ንህዝቡ ያዕቆብን ንርስቱ እስራኤልን ምእንቲ ክሕሉስ ካብ ሓራሳት ኣባጊዕ ኣምጽኦ። ብቕንዕና ልቡ ጓሰዮም፣ ብኣእምሮ ኣእዳዉ እውን መርሖም ትብል። ስለዚ ንሕና ድማ ኣብዚኣ ጊፍት ብቕንዕና ልቡ ጓሰዮም፣ ብኣእምሮ ኣእዳዉ መርሖም ዝብል ጥቕሲ ጌርና ኣዳሊናሎም ኣለና ማለት እዩ። ስለዚ ነዚኤን ጊፍት ዝህበልና ኣቶ ቢንያም ክፍሉ ናብዚ ክዕድሞ እየ። ኦኬ፣ ብመጀመርያ ክጽውዖም እየ። እቶም ኣብኡ ከለኹም፣ እቶም ሓደሽቲ ከኣ፣ እቶም ሽማግለታት መን ምዃኖም ኣይትፈልጡን ኢኹም። ፕሮባብሊ ፓስተር ባህታን ፓስተር ቴድን ጥራይ ኢኹም ትፈልጡ ትኾኑ። ሕጂ ኩሎም ኣብዚ ክንሰርዖም ኢና፣ ክትፈልጥዎም ኢኹም ማለት እዩ። ስለዚ መጀመርያ ካብ ሽማግለታት ዝጽውዖ ሄኖክ ዮሴፍ፣ ብጣቕዒት ተቐበልዎ። ሄኖክ። ጎይታ ይባርኽካ። Thank you። ዮሴፍ መብራህቱ። ሄኖክ ንዓብዚ ጽናሕ። ጆሲ ኣይመጸን መስለኒ። እሞ ንጆሲ ደኣ መን ክቕበለሉ እዩ? እሞ ኣብዚ ከነጽናሓሉ? ሰኑ ንጆሲ ትቕበልሉ? ኣጣቕዑላ ንሰኑ። ኦ፣ ኣቶ ቢንያም፣ ሶሪ፣ ይቕሬታ። ኣቶ መንግስ ኣብርሃ። ኢንጂነር ዮሃንስ ባህታ። ጣቕዒት ኣውሒድኩም ደኺምኩም ኢኹም መስለኒ። ፓስተር ቴድሮስ ሃብተማርያም። ይመጽእ ኣሎ፣ በዚኣ ሓሊፉ ኣሎ። ኣብ መወዳእታ ድማ ፓስተር ባህታ ሃይለ። ስለዚ ጎይታ ይባርኽኩም በልዎም። ሕጂ እዚኣቶም እዮም እቶም ሽማግለታት ናይ ቤተክርስትያን ማለት እዩ። ጎይታ ይባርኽኩም ስለቲ ጸዓትኩም። እግዚኣብሔር መመሊሱ ንዓኻትኩም ንቤትኩም ይባርኽ። Thank you። ጎይታ ባረኽኩም። ድሕሪ ክንደይ እዋን እዚኣ ረኺብና ኣለና። ኣምላኽ ዝተመስገነ ይኹን። ድሕሪ 12 ዓመት ሽምግልና ደሓን። ጎይታ ባረኩም ኣስጊድ ሓወይ፣ ሳቢና ጎይታ ባረኩም። እሞ እንታይ ደኣ ባርኹልና። የሱስ ጎይታ እዩ። ኣሜን። ሓራይ፣ መጨረሽታ ኣምልኾ ኣለና። ኣበይ ኣለኹም መዘምራን? መዘምራን ጎይታ ባረኩም እስኪ በሉልና። ደሓር ታዊኽና ከይንኸይድ ወረቐት ኣላ፣ ፓስተር ሃበኒ እሞ። ኣብኡ ከለኹ ኣናውንስመንት ሕጂ ክዛረብ። Thank you። ሕራይ ኣጋይሽ እንተለኹም ኣይትኺዱ ኢኹም፣ ኣሽማትኩም ክትቡና፣ ኣድራሻኹም ክትቡና ክንላለየኩም። ንሕና ሽማግለ ኣለና፣ ዲያቆናት ኣሎና። ምስ ኩላትና ተራኸቡ። ስቕ ኢልኩም ኣይትኺዱ። ካሊእ ካብ ሰሉስ ስጋብ ሓሙስ ባይብል ስታዲ ኣሎ ነቶም ኣጋይሽ። ምስ ተራኸብና ኣበይ ቦታ ከም ጥዕመኩም ክንሕብረኩም ኢና። ዓርቢ ዓርቢ ኸኣ ኣብዚ ቤተክርስትያን እዚ ጸሎት ኣሎ። ካብ ሰዓት 7 ስጋብ 9:30። ሰንበት ሰንበት ከኣ ካብ 10:30 ትጅምር ኣምልኾ ኣለና። ክብሪ ንእግዚኣብሔር ይኹን። ኣሜን። ስለዚ ካሊእ ኩልኹም መንእሰያት፣ ኩልኹም መንእሰያት እዚ ምስ ተወደአ ኣይንኺድ። ንምንታይ? ወናብር ኣሎ፣ ጓሓፍ እውን ኣሎ። ስለዚ ተሓባቢርና ተሓጋጊዝና ክንእርንቦ ስለ ዝግባእ ኩልኹም መንእሰያት ኣይትኺዱ። ካሊእ ጓሓፍ ኣሎ። እቶም ኣብ ኣፓርትመንት ንቕመጥ ሰባት ጓሓፍ ኣብቲ ክቐምጡልና እዮም። ዓዓቕምና ሓደ ጓሓፍ ክልተ ጓሓፍ እንዳሓዝና እንኺድ፣ ቤተክርስትያን ከይጨኑ። እዚ ሎማዓንቲ ተመገብናዮ ኩሉ ተረፍ መረፍ ሒዝና ክንከይድ ኢና። ጎይታ የሱስ ይባረኽኩም። እስኪ እተን ምግቢ ዝገበራ ኣሕዋት፣ ምግቢ ዘዳለዋ ኣሕዋት እስኪ ጎይታ ባረኽክን። ጥዑም ጥዑም ነይሩ እስኪ በሉ ኣሕዋተይ። ጥዑም ዶ ነይሩ? ኣንታ በላዕኩም እንዲኹም? ምኸመይ ነይሩ? ጎይታ ባረኽክን በልወን። ኣዝዩ ጥዑም ምግቢ። እታ እንጀራ ዝገዝእ ሓፍቲ ኸኣ ጎይታ ባረኽኪ። እግዚኣብሔር ኣምላኽ ካሕሳኺ ይሃብኪ። ኣሜን። የሱስ ጎይታ እዩ። ብቐጥታ ናብ ኣምልኾ ክንከይድ ኢና። ሃሌሉያ፣ ኣሜን። የሱስ፣ እቲ ዘለኹ ዘለኹ ዝበልካ ኣይልወጥን እዩ ኩሉ ዓመታትካ። እቲ ዘለኹ ዘለኹ ዝበልካ ኣይልወጥን እዩ ኩሉ ዓመታትካ። ሃሌሉያ። እልልታ ኣሎ ኣብዚ ገዛ እስኪ። ሃሌሉያ፣ ኣሜን። እቲ ዘለኹ ኣለኹ ዝበልካ ኣይልወጥን እዩ ኩሉ ዓመታትካ። እቲ ዘለኹ ኣለኹ ዝበልካ ኣይልወጥን እዩ ኩሉ ዓመታትካ። እቲ ዘለኹ ኣለኹ ዝበልካ ኣይልወጥን እዩ ኩሉ ዓመታትካ። ኩሉ ስራሕካ ተኣምራት እዩ። ኩሉ ስራሕካ ተኣምራት እዩ። ኩሉ ስራሕካ ተኣምራት እዩ። ኩሉ ስራሕካ ተኣምራት እዩ። ኩሉ ስማዕካ ተኣምራት እዩ። ኩሉ ስራሕካ ተኣምራት እዩ። እቲ ዘለኹ ኣለኹ ዝበልካ ኣይልወጥን እዩ ኩሉ ዓመታትካ። እቲ ዘለኹ ኣለኹ ዝበልካ ኣይልወጥን እዩ ኩሉ ዓመታትካ። ትማል ንስኻ ሎሚ ንስኻ ኣይልወጥን እዩ ኩሉ ዓመታትካ። ትማል ንስኻ ሎሚ ንስኻ ኣይልወጥን እዩ ኩሉ ዓመታትካ። ትማል ንስኻ ሎሚ ንስኻ ኣይልወጥን እዩ ኩሉ ዓመታትካ። ኩሉ ስራሕካ ተኣምራት እዩ። ኩሉ ስራሕካ ተኣምራት እዩ። ኩሉ ስራሕካ ተኣምራት እዩ። ኩሉ ስራሕካ እስኪ እስኪ ያህዌ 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 ያህዌ። ትማል ንስኻ ሎሚ ንስኻ ኣይልወጥን እዩ ኩሉ ዓመታትካ። ትማል ንስኻ ሎሚ ንስኻ ኣይልወጥን እዩ ኩሉ ዘመናትካ። ኩሉ ስራሕካ ተኣምራት እዩ። ኩሉ ስራሕካ ተኣምራት እዩ። ኩሉ ስራሕካ ተኣምራት እዩ። ኩሉ ስራሕካ ተኣምራት፣ ኩሉ ስራሕካ ተኣምራት እዩ። ኩሉ ስራሕካ ተኣምራት እዩ። ኩሉ ስራሕካ ተኣምራት እዩ። ኩሉ ስራሕካ ተኣምራት እዩ። ከማኻ ዝበለ ኣምላኽ የለን። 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 ኣብ ኩሉ ቦታ ዘይረ ዘይረ፣ ኣብ ኩሉ ቦታ ከይደ ከይደ፣ ኣብ ኩሉ ስፍራ ሪኤ ሪኤ፣ ከማኻ ዝበለ ኣምላኽ የለን። ኣብ ኩሉ ቦታ፣ ኣብ ኩሉ ስፍራ ሪኤ ሪኤ፣ ኣብ ኩሉ ቦታ ከማኻ ዝበለ ኣምላኽ የለን። There's no one, there's no one like Jesus. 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 ትማል ንስኻ ሎሚ ንስኻ ኣይልወጥን እዩ ኩሉ ዓመታትካ። ትማል ንስኻ ሎሚ ንስኻ ኣይልወጥን ኩሉ ዓመታትካ። ሓንሳብ ሓንሳብ ሓንሳብ። እዚኦም ኣብዚ ይደይቡ ናቶም መዝሙር ክንዝምር ኢና። ደይቡ ናብዚ። Come, come here, come here. Come here. ሃሌሉያ፣ ሃሌሉያ፣ ሃሌሉያ። Come, come. ሃሌሉያ። ሰለብሬት ክንገብር ኢና። ሃሌሉያ። ኩሉ ስራሕካ ተኣምራት እዩ። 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 ኩሉ ስራሕካ። ሃሌሉያ። ኣብ ኩሉ ቦታ ከይደ ከይደ፣ ኣብ ኩሉ ስፍራ ዘይረ ዘይረ፣ ኣብ ኩሉ ቦታ ከይደ ከይደ፣ ከማኻ ዝበለ ኣምላኽ የለን። There's no one, there's no one like Jesus. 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 ኣብ ኩሉ ቦታ ዘይረ ዘይረ፣ ኣብ ኩሉ ስፍራ ከይደ ከይደ፣ ኣብ ኩሉ ቦታ ሪኤ ሪኤ፣ ከማኻ ዝበለ ኣምላኽ የለን። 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 ኣብ ኩሉ ቦታ ዘይረ ዘይረ፣ ኣብ ኩሉ ስፍራ ሪኤ ሪኤ፣ ኣብ ኩሉ ቦታ ከይደ ከይደ፣ ከማኻ ዝበለ ኣምላኽ የለን። There's no one, there's no one like Jesus. There's no one, Jesus. There's no one, there's no one like Jesus. There's no one. ትማል ንስኻ፣ ሎሚ ንስኻ፣ ኣይትልወጥን ዘለዓለማዊኻ። ትማል ንስኻ፣ ሎሚ ንስኻ፣ ኣይትልወጥን ዘለዓለማዊኻ። ኩሉ ስራሕካ ታምራት እዩ። ኩሉ ስራሕካ ታምራት እዩ። ኩሉ ስራሕካ ታምራት እዩ። ኩሉ ስራሕካ ታምራት እዩ። ያህዌ፣ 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 ያህዌ። ሃሌሉያ። ኩሉ ስራሕካ ታምራት እዩ። ኩሉ ስራሕካ ታምራት። እስከ ብእልልታ። ኩሉ ስራሕካ ታምራት እዩ። ኩሉ ስራሕካ ብሓባር ጉባኤ። ኩሉ ስራሕካ ታምራት እዩ። ኩሉ ስራሕካ ታምራት እዩ። ኣሃ፣ ኣሃ፣ ምሕረት ዝበዝሓሉ። ኣሃ፣ ኣሃ፣ ጸጋ ዝተቐበለ። ኣሃ፣ ኣሃ፣ ምሕረት ዝበዝሓሉ፣ ኣሃ፣ ኣሃ፣ ጸጋ ዝቕብል ኣብ ቅድሜኻ፣ ኣብ ቅድሜኻ ክቐርብ ሞገስ ዝረኽብ። እንታይ ዝብል ሰብ ብሓባር? ዝተዓደለ መን ኣሎ ኸማይ? ዝተዓደለ መን ኣሎ ኸማይ? ዝተዓደለ መን ኣሎ ኸማይ? ዝተዓደለ፣ ኣሃ፣ ኣሃ፣ ምሕረት ዝበዝሓሉ፣ ኣሃ፣ ኣሃ፣ ጸጋ ዝተቐበለ፣ ኣሃ፣ ምሕረት ዝበዝሓሉ፣ ኣሃ፣ ኣሃ፣ ጸጋ ዝተቐበለ ኣብ ቅድሜኻ፣ ኣብ ቅድሜኻ ክቐርብ ሞገስ ዝረኽብ። እስከ ብሓባር፣ ብሓባር፣ ብሓባር። ንኸማይ ዝተዓደለ መን ኣሎ ኸማይ? ዝተዓደለ መን ኣሎ ኸማይ? ዝተዓደለ መን ኣሎ ኸማይ? ዝተዓደለ ኣሎኒ፣ ምኽንያት ኣሎኒ፣ ኣሎኒ፣ ምኽንያት ኣሎኒ፣ ኣሎኒ፣ ምኽንያት ኣሎኒ፣ ኣሎኒ፣ ውሬት። እስከ እንደገና ኣሎኒ፣ ኣሎኒ፣ ምኽንያት ኣሎኒ፣ ኣሎኒ፣ ውሬት ኣሎኒ። ዘሚሮም ኣይዝምርን ልማድ ኣይኮንኩን ዘመስግን ኣነ። ዘሚሮም ኢለ ኣይዝምርን ልማድ ኣይኮንኩን ዘመስግን ኣነ። ከም ዘይተገብረሎ ስቓይ ብለይ ተገይሩለይ እሞ እዚ፣ ሃሌሉያ። ከም ዘይተገብረሎ ስቓይ ብለይ ምኽሪ መኺሮም ምስ ዘርበዩኒ፣ እስኪ እንታይ ይኹን እቲ ሓላሚ? ምንባቱ ይተርፎን እዩ ጉድጓድ ተደርቢዩ እናተባህለ ግን ክብሪ ተራእዮ። ከይተፈተነ ምኽሩ ናይ መውት ስውር ዘለዎ ብርቱዕ በረኸት። ከይተፈተነ ምኽሩ ናይ መውት ስውር ዘለዎ ብርቱዕ በረኸት። ከም ዝበለዎ እንደገና ኣሎኒ፣ ምኽንያት ኣሎኒ፣ ኣሎኒ፣ ውሬት ኣሎኒ፣ ኣሎኒ፣ ምኽንያት ኣሎኒ፣ ኣሎኒ፣ ውሬት ኣሎኒ። ዘሚሮም ኢለ ኣይዝምር ኢለ ልማድ ኣይኮንኩን ዘመስግን ኣነ። ዘሚሮም ኢለ ኣይዝምር ኢለ ልማድ ኣይኮንኩን ዘመስግን ኣነ። ከም ዘይተገብረሎ ስቓይ ብሓባር፣ ብሓባር ተገይሩለይ እሞ እዚ ከም ዘይተገብረሉ፣ ከም ዘይተገብረሎ ስቓይ ተገይሩለይ እሞ እዚ ከም ዘይተገብረልዎ፣ ከም ዘይተገብረሎ ስቓይ ተገይሩለይ እሞ እዚ ናይ መወዳእታ። ኣሃ፣ ኣሃ፣ ምሕረት ዝበዝሓሉ፣ ኣሃ፣ ኣሃ፣ ጸጋ ዝቕብል፣ ኣሃ፣ ኣሃ፣ ምሕረት ዝበዝሓሉ፣ ኣሃ፣ ኣሃ፣ ጸጋ ዝቕብል ኣብ ቅድሜኻ፣ ኣብ ቅድሜኻ ክቐርብ ሞገስ ዝረኸበ መን ኣሎ ኸማይ? ብሓባር ጉባኤ። መን ኣሎ ኸማይ ዝተዓደለ? ብሓባር። መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? ኩሉ ስራሕካ ታምራት እዩ፣ ኩሉ ስራሕካ ታምራት እዩ፣ ኩሉ ስራሕካ ታምራት እዩ፣ ኩሉ ስራሕካ ታምራት እዩ። ሃሌሉያ። የሱስ ይባረኩም፣ ተባረኩ። ሃሌሉያ፣ የሱስ ጎይታ እዩ። ኣሜን። ሃሌሉያ። እቲ ኣብ ምድሪ ስደትና ብምስጋና ብዕልልታ ከናፍርና ዝመልኦ ኣምላኽ ስሙ ይባረኽ። ሃሌሉያ። እስከ ምስጋና ዕልልታ ዘለዎ ንእግዚኣብሔር። ሃሌሉያ። ሃሌሉያ። ስምካ ይባረኽ የሱስ። እቲ ብሳህሉን ምሕረቱን ከሊሉ፣ ሃሌሉያ፣ ሓለውኡ ከይተፈለየና ኣምላኽ ኣብዚ ክሳዕ ኣብዚ ዝረዳኣና፣ ብለይቲ መዝሙር ንውሽጥና እንዳንቅሖ፣ ሃሌሉያ፣ ክሳዕ ሎማዓንቲ ዝረዳኣና ኣምላኽ ሕጂ እውን ዝተረፈ ዓመታትና ክመርሓና እሙን እዩ። ኣሜን። ሃሌሉያ። ኣብ ዓዲ ጓና ኣብ ምድሪ ስደተይ፣ ጽላሎት ሞት ተጎልቢባ ህይወተይ፣ ኢደ ጸላኢ ከቢዱኒ ከነሰይ፣ ንድሕሪት ገጹ ኣይተመልሰን ልበይ። መዛሙራትካ እዩ ስርዓት ግሽነተይ፣ መዛሙራትካ እዩ ስርዓት ግሽነተይ፣ መዛሙራትካ እዩ ስርዓት ግሽነተይ። ኣብ ዓዲ ጓና ኣብ ምድሪ ስደተይ፣ ብጽላሎት ሞት ተጎልቢባ ህይወተይ፣ ኢደ ጸላኢ ከቢዱኒ ከነሰይ፣ ንድሕሪት ገጹ ኣይተመልሰን ልበይ። ኣብ መገድኻ የግለሰን ስጉምተይ፣ መዛሙራትካ እዩ ስርዓት ግሽነተይ፣ መዛሙራትካ እዩ ስርዓት ግሽነተይ። ሳልኻን ሓቅኻን መሪሐናኒ፣ ናብ ማሕደራትካ ኣብጺሐናኒ፣ ከመስግነካ ኣብዚ ዘብጻሕካኒ ኣቦይ ባህ ኢሉኒ። ሳልኻን ሓቅኻን መሪሐናኒ፣ ናብ ማሕደራትካ ኣብጺሐናኒ፣ ከመስግነካ ኣብዚ ዘብጻሕካኒ ኣቦይ ባህ ኢሉኒ። እግዚኣብሔር ብመዓልቲ ለውሃቱ ይሰደለይ፣ እግዚኣብሔር ብቐትሪ ሙሉእ ሳህሉ ይልእከለይ፣ ብለይቲ ድማ መዝሙር ኣሎ ምሳይ፣ መዝሙር ኣሎ ምሳይ። እግዚኣብሔር ብመዓልቲ ለውሃቱ ይሰደለይ፣ እግዚኣብሔር ብቐትሪ ምሉእ ሳህሉ ይልእከለይ፣ ብለይቲ ድማ መዝሙር ኣሎ ምሳይ፣ መዝሙር ኣሎ ምሳይ። ሃሌሉያ፣ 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 የሱስ። ኣፍ ደጌታት ናይ ሞት ከዕነኒ፣ ጸላኢ ክጭድር ከጥፍኣኒ፣ ኣምላኽ ካበይ ኣሎ ክብሉኒ፣ ጸላእተይ ከሽካዕልሉ ክስሕቁኒ። ነፍሰይ ኢለያ ህድኢ ነፍሰየ፣ ንምድሓን ገጹ ገና ከመስግኖየ፣ ንምድሓን ገጹ ገና ከመስግኖየ። ሳልኻን ሓቅኻን መሪሐናኒ፣ ንምሉእ ዕድመይ ስዒበናኒ። ከመስግነካ ኣብዚ ዘብጻሕካን። ምስጋና ዘለዎ እስከ ንእግዚኣብሔር ሃሌሉያ፣ ብዕልልታ ሃሌሉያ። ከመስግነካ ኣብዚ ዘብጻሕካኒ ኣቦይ ባህ ኢሉኒ። እግዚኣብሔር ብመዓልቲ ለውሃቱ ይሰደለይ። እግዚኣብሔር ብቐትሪ ምሉእ ሳህሉ ይልእከለይ፣ ብለይቲ ድማ መዝሙር ኣሎ ምሳይ፣ መዝሙር ኣሎ ምሳይ። እግዚኣብሔር ብመዓልቲ ለውሃቱ ይሰደለይ። እግዚኣብሔር ብቐትሪ ምሉእ ሳህሉ ይልእከለይ፣ ብለይቲ ድማ መዝሙር ኣሎ ምሳይ፣ መዝሙር ኣሎ ምሳይ። ሃሌሉያ። ምፍርራህ ጸላኢ ናይ ትዕቢት ፈኸራ፣ ብተጻረርተይ ዝረኽቦ መከራ፣ ምእንቲ ነፍሰይ ከይትርእዮ ንመዓልተይ ብለውሃት ሸፊንካዮ፣ ንለይተይ ድማ ብመዝሙር ኣንቂሕካዮ፣ ምስጋና ንኣፈይ መሊእካዮ፣ ምስጋና ንኣፈይ መሊእካዮ። ምፍርራህ ጸላኢ ናይ ትዕቢት ፈኸራ፣ ብተጻረርተይ ዝረኽቦ መከራ፣ ምእንቲ ነፍሰይ ከይትርእዮ ንመዓልተይ ብለውሃት ሸፊንካዮ፣ ንለይተይ ድማ ብመዝሙር ኣንቂሕካዮ፣ ምስጋና ንኣፈይ መሊእካዮ፣ ምስጋና ንኣፈይ መሊእካዮ። ሳልኻን ሓቅኻን መሪሐናኒ፣ ንምሉእ ዕድመይ ስዒበናኒ። ከመስግነካ ኣብዚ ዘብጻሕካኒ ኣቦይ ባህ ኢሉኒ። ሳልኻን ሓቅኻን መሪሐናኒ፣ ንምሉእ ዕድመይ ስዒበናኒ። ከመስግነካ ኣብዚ ዘብጻሕካኒ ኣቦይ ባህ ኢሉኒ። እግዚኣብሔር ብመዓልቲ ለውሃቱ ይሰደለይ። እግዚኣብሔር ብቐትሪ ምሉእ ሳህሉ ይልእከለይ፣ ብለይቲ ድማ መዝሙር ኣሎ ምሳይ፣ መዝሙር ኣሎ ምሳይ። ሃሌሉያ። ዞር ብዬ ሳየው ያሳለፍኩት አባጣ ጎልባጣ፣ ማመን ይሳነኛል ኃይል እስከየት አገኘው፣ ለካስ ኤልሻዳዩ ጠብቆኝ ቆሜያለሁ። ስሙን አከብረዋለሁ። ኣከብራለው፣ ስሙን ኣከብራለው፣ ስሙን ኣከብራለው። ዘውር ብዬ ሳየው ያሳለፍኩትን ኣባጣ ጎልባጣ ማመን ይሳነኛል፣ ኃይልስ ከየት አገኘው? ለካስ ኤልሻዳዩ ጠብቆኝ ቆሜያለው፣ ስሙን አከብራለው። ሃሌሉያ። እወድስሃለው በዜማ፣ እወድስሃለው በቅኔ፣ እወድስሃለው በዜማ፣ እወድስሃለው በቅኔ። የምስጋናዬ የአምልኮዬ መዓዛዬን ይሽተት። እንዲህ ነው ብዬ በአፌ አይገልጥህም፣ አምላኬ ልዩ ነህ። ሃሌሉያ፣ ሃሌሉያ። ምስጋና ንእግዚኣብሔር። ሃሌሉያ፣ ሃሌሉያ። ክብሪ ንዓኻ ይኹን እግዚኣብሔር። ዓመታትና ጼርካ ዘሕለፍካና እግዚኣብሔር፣ ብሕጂ እውን እሙን ስለ ዝኾንካ ነመስግነካ ኣለና። ሃሌሉያ፣ ክብሪ ንዓኻ ይኹን። ሕጂ ናይ መወዳእታ ኩላትና ናይ መጨረሻ ሓንቲ ዘሚርና ንገዛና ክንከይድ ኢና። እቶም መንእሰያት እዚ ምፅራይ ከም ዘሎ ከይትርስዑ ገዲፍኩምና ከይትኸዱ። እዚ ኩሉ ክሰርሓ ኣዴታትና ክንሕግዘን። ኣብዚ መወዳእታ ኢየሱስ ክርስቶስ ናይ ግሊ መድሓኒ እዩ ገይሩ ዘይተቐበለ ኣብ መንጎና ዘሎ ምናልባት ሓፍቲ ወይ ሓዊ ነዚ ዝረኣኹሞ ኣብ መንጎና ክግለጽ ዝጸንሐ ደጋጊሙ ክንገር ዝጸንሐ ካብ ስማት ኩሉ ልዕል ዝበለ ኢየሱስ ክርስቶስ መንገድን ሓቅን ህይወትን ምዃኑ ዘይተቐበለ ኣብ መንጎና እንተ ደኣ ሃልዩ ጎይታ ኢየሱስ ክርስቶስ ክትቅበልዎ ዕድል ክህበኩም ምልክት ክትገብሩለይ ሓተኩም። ምናልባት ኣብ መንጎና ጎይታ ዘይተቐበለ እንተ ደኣ ሃልዩ ምናልባት ኣብ ጸልማት ክትነብር ኣብ ቁሪ ክትነብር እግዚኣብሔር ኣይደልን እዩ። ወዱ ኢየሱስ ክርስቶስ ክፈትሓካ ሓራ ከውፅኣካ ሞይትልካ እዩ። በዚ ናይ ምድሓን ህይወት ክትነብር። ስለዚ ኣብ መንጎና እንተ ደኣ ሃሊኹም ንዲያቆናት ወይ ድማ ንሽማግለታት ትነግሮም ክጽልዩልኩም እዮም። ካብ ዘለና ተሲእና እስከ ሃሌሉያ። እስከ ጣቕዒት። ሃሌሉያ፣ ሃሌሉያ። እናዘመርኩሞ ሰንሰለት ክብንጠስ እዩ። እናዘለልኩም ዝወድቕ ነገር ኣሎ ኣብ ህይወትኩም። ክብሪ ይብለካ፣ ንገስ ይብለካ፣ ክበር ይብለካ፣ ስገስ ይብለካ። እስከ ሽብሸባ ኣብዚ። ክበር ይብለካ፣ ንገስ ይብለካ። እግዚኣብሔር ዓቢኻ፣ እግዚኣብሔር ዓቢኻ፣ እግዚኣብሔር፣ እግዚኣብሔር፣ እግዚኣብሔር። ሃሌሉያ። ክብሪ ይብለካ፣ ንገስ ይብለካ፣ ክበር ይብለካ፣ ንገስ። ስለዚ ብጣቕዒት እግዚኣብሔር። እግዚኣብሔር፣ እግዚኣብሔር፣ ሄይ፣ እግዚኣብሔር፣ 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 እግዚኣብሔር። ቀሊል፣ ቀሊል፣ ቀሊል እዩ። ቀሊል፣ ቀሊል እዩ። ቀሊል እዩ ናኻ። ቀሊል፣ ቀሊል፣ ቀሊል እዩ። ቀሊል፣ ቀሊል፣ ቀሊል። እልልታ! መገዲ ኣለካ ንኹሉ፣ መገዲ ኣለካ፣ መገዲ ኣለካ ንኹሉ፣ መገዲ፣ መገዲ ኣለካ ንኹሉ፣ ፈውሲ፣ ፈውሲ ኣለካ ንኹሉ፣ ፈውሲ፣ ካንሰር፣ ፈውሲ ኣለካ፣ ፈውሲ፣ ሄይ! ፈውሲ ኣለካ ንኹሉ፣ ፈውሲ ኣሎ፣ መፍትሒ፣ መፍትሒ ኣለካ ንኹሉ፣ መፍትሒ ኣለካ፣ መፍትሒ ኣለካ፣ መኽፈቲ ኣለካ፣ መኽፈቲ ኣለካ፣ መኽፈቲ፣ መንገዲ፣ መንገዲ ኣለካ፣ መንገዲ ኣለካ፣ መንገዲ ኣለካ፣ መንገዲ ኣለካ፣ መንገዲ ኣለካ፣ መንገዲ ሽብሸባ። ኩሉ ግዜ ሓድሽ ነገር ክትገብር ከኣሊ ኢኻ። ኩሉ ግዜ ሓድሽ ነገር ክትገብር ከኣሊ ኢኻ። ሕጂ እውን ሓድሽ ነገር ክትገብር ከኣሊ ኢኻ። ሎሚ እውን ተኣምራት ክትገብር ሃሌሉያ! ከኣሊ ኢኻ፣ ከኣሊ ኢኻ፣ ከኣሊ ኢኻ፣ ኢየሱስ ከኣሊ፣ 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 ከኣሊ ኢኻ። ኢየሱስ ከኣሊ፣ ከኣሊ፣ ኢየሱስ ከኣሊ፣ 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 ከኣሊ። ተዓጽዩ ዝነበረ ማዕጾ ከፊትካዮ፣ ነቲ ዓቢ ኸረን ድልዱል ሜዳ ጌርካዮ። ከበድቲ ዝመስሉ ንዓዮም ከበድቲ ነይሩ፣ የለን ዝኸብደካ፣ ኩሉ ቀሊል እዩ ንዓኻ። ከኣሊ ኢኻ፣ ሄይ! ከኣሊ፣ ከኣሊ፣ ኢየሱስ ከኣሊ፣ ሄይ! ከኣሊ፣ ከኣሊ፣ ከኣሊ ኢኻ። ሰንሰለት ከኣሊ ይሰበር ሕጂ። ከኣሊ፣ ሓይሊ ሕማም፣ ኣጋንንታዊ ሓይሊ ከኣሊ፣ ከኣሊ ኢኻ። ከኣሊ፣ ከኣሊ ኢኻ። ከኣሊ ኢኻ፣ ከኣሊ። ንዘመናት ሕቶ ኮይኑ ዘሸገረ ብድሆ ብየሱስ ካብ ስሩ ንዘመናት ሕቶ ኮይኑ ዘሸገረ ብድሆ ብየሱስ ካብ ስሩ ተማሕወ። ተስፋ ልካባይ ኩሉ ክትፍጽሞ ንኹነታተይ ሓንቲ ቃልካ እያ ተኣኽሎ። ከኣሊ ኢኻ፣ ኢየሱስ ከኣሊ፣ ከኣሊ፣ ከኣሊ ኢኻ። ኢየሱስ ከኣሊ። ሓይሊ ሕማም ሰበርክዎ ሕጂ። ሓይሊ ኣጋንንቲ፣ ሓይሊ ጥንቆላ፣ ሓይሊ ሕማም ተሰበረ። ሰንሰለታዊ boundaries፣ limitation፣ satanic evil spirit፣ principalities። ሄይ! ከኣሊ፣ ከኣሊ። ሃሌሉያ! ንኻልኢት ኣይኮነን፣ ንብዙሕ መዓልታት ዝሞተ ሬሳ እኳ ትዘርኣሉ ህይወት። ንኻልኢት ኣይኮነን፣ ንነዊሕ መዓልታት ዝጨነወ ሬሳ እኳ ትዘርኣሉ ህይወት። መልሲ ናይ ሕቶታት መፍትሒ ዘለካ ጎይታ ኢኻ ኢየሱስ፣ የለን ዝጨንቀካ። ከኣሊ፣ ሄይ! ከኣሊ፣ ሄይ! ከኣሊ፣ ከኣሊ፣ ኩሉ ግዜ ሓድሽ ነገር ክትገብር ከኣሊ ኢኻ። ሕጂ እውን ተኣምር ክትገብር ከኣሊ ኢኻ። ሕጂ እውን ክብርኻ ክትገልጽ ከኣሊ ኢኻ። ሕጂ እውን መንፈስካ ክመጽእ ከኣሊ፣ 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 ከኣሊ። ሃሌሉያ። ከኣሊ፣ ከኣሊ፣ ከኣሊ። መንፈስ ቅዱስ እግዚኣብሔር ከኣሊ፣ ከኣሊ፣ ከኣሊ። ሓይሊ ህዝብኻ ተሓደሰ፣ ህዝብኻ በርትዐ፣ ወፀ፣ ኣመነ፣ ሓያል ብርቱዕ ሰራዊት ኮነ። ሃሌሉያ። ከኣሊ፣ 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 ከኣሊ። ክብሪ ለካ፣ ንገስ ለካ፣ ክበር ለካ። ናይ መጨረሻ። ሃሌሉያ። እግዚኣብሔር፣ እግዚኣብሔር ኣምላክ እየ ድብል ኣለኹ፣ ኣምላክ እየ ድብል ኣለኹ። እግዚኣብሔር፣ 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 እግዚኣብሔር። ቀልል፣ ቀልል፣ ቀልልዎ፣ ቀልል፣ ቀልል፣ ቀልል ናኻ፣ ቀልል፣ ቀልል፣ ቀልል እዩ። ቀልል፣ ቀልል፣ ቀልል ንዓኻ። መገዲ ኣሎካ ንኹሉ፣ መገዲ ኣሎካ፣ መገዲ ኣሎካ ንኹሉ፣ ኣለዎ እግዚኣብሔር ኣሕዋተይ፣ ኣለዎ። God is here። ሃሌሉያ። ንሱ መገዲ ኣለዎ፣ ኣብቲ ዘይከኣል መገዲ ኣለዎ፣ እሱ መፍትሒ ኣለዎ። ሃሌሉያ። ንሱ መምለቑ ኣለዎ፣ መጽለቑ ኣለዎ ንሱ። ሃሌሉያ። ንሱ ይኽእል እዩ። ሃሌሉያ። ይኽእል ይብል ኣለኹ። ሕጂ ናይ እግዚኣብሔር ሓይሊ፣ ናይ እግዚኣብሔር መንፈስ ካብ ጸጉሪ ርእስኻ እስካዕ ጫፍ እግርኻ ሕጂ right now፣ right now ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ቅብኣት። ሃሌሉያ። ዘሳግር፣ ኣብ ልዕሊ ማዕበል ዘሳግር፣ ኣብ ልዕሊ ዓለም ዘሳግር፣ ኣብ ልዕሊ ሓጢኣት ዘሳግር፣ ኣብ ልዕሊ ሰይጣን ዘሳግር፣ ኣብ ልዕሊ ዝኾነ ይኹን ዓይነት ሕማም ዘሳግር ናይ እግዚኣብሔር ቅብኣት right now። ሕጂ ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ ሕጂ right now በኢየሱስ ክርስቶስ ስም ናይ እግዚኣብሔር ክብሪ። ሌፍራካዳ ሃያሾና ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር ሓዊ። ሃሌሉያ። ሓዊ መጸ በኢየሱስ ክርስቶስ ስም፣ ሓዊ መጸ እግዚኣብሔር። ሃሌሉያ። ድንገት ናይ እግዚኣብሔር መሰረት፣ ናይ እግዚኣብሔር ክብሪ ምስ ተገልጸ፣ ድንገት ናይ እስር ቤት መሰረት ከም ተናወጸ ናይ እግዚኣብሔር ክብሪ መጸ። ሕጂ መጸ። ሃሌሉያ። ናይ እግዚኣብሔር ክብሪ፣ ናይ እግዚኣብሔር ደበና፣ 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 ደበና። ሃሌሉያ። ናይ እግዚኣብሔር ደበና፣ ደበና፣ ደበና። ሻፓ ሃያዳ ሜካቶራ ባባ ሃሽያቶ ሌፕራሳ ኣብ ውሻጠኻ፣ ኣብ ውሻጠኺ፣ ኣብ ቤትኪ። ሃሌሉያ። ኣብ ደቅኻ ፍሉይ ክብሪ ዓለበ ሕጂ፣ ዓለበ ሕጂ በኢየሱስ ክርስቶስ ስም። ሃሌሉያ። ሃሌሉያ። ናይ እግዚኣብሔር ክብሪ፣ ናይ እግዚኣብሔር መንፈስ። ገሊኦም ብሓድሽ ቋንቋ ክዛረቡ፣ ገሊኦም ዓይኖም ክኽፈት ሕጂ። ሃሌሉያ። ገሊኦም ነቢያት፣ ገሊኦም ሃዋርያት በኢየሱስ ክርስቶስ ስም ኣብዚ ኣካል ክርስቶስ ብፍሉይ ክብሪ financially breakthrough፣ ብዝኾነ ይኹን ኣገልግሎት breakthrough፣ ብናይ ሓዳርኩም breakthrough፣ ብናይ ህይወትኩም breakthrough፣ ብኹሉ ኩርናዕ በኢየሱስ ክርስቶስ ስም ካብቲ ክብሪ ዝተላዕለ፣ ካብቲ ክብሪ ዝተላዕለ ተዓጸኹሞ ዝጸንሐ እዩ። ካብ ቅብኢ ዝተላዕለ ተሰብረ። ካብቲ ቅብኢ ዝተላዕለ፣ ካብቲ ናይ እግዚኣብሔር ቅብኢ ዝተላዕለ ተሰብረ። ሰንሰለት ዘበለ ተሰብረ። Because of the anointing, every chains has been broken down right now. Right now, no limitation, no bondage, no power of principality, no evil spirit. ሕጂ ተሰብረ፣ ተሰብረ በኢየሱስ ክርስቶስ ስም። ክትሰግር ዝኣብየካ ጸንሐ፣ ኣብ ዝሓለፈ ዓመታት ማዕጾ ኮይኑ ጸንሐ፣ መንደቕ ኮይኑ ጸንሐ፣ ሎም መዓልቲ ግን ተሰብረ፣ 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 ተሰብረ። ድምፅኹም ይሰማዕ። ሃሌሉያ። ተሰብረ፣ ተሰብረ ሕጂ። ሃሌሉያ። ተሳገርኩ ኣነ፣ ተሳገርኩ። መንፈሳዊ ህይወተይ ተሳገረ። ሃሌሉያ። ኣገልግሎተይ ተለወጠ፣ ህይወተይ ተለወጠ፣ ስርሐይ ተለወጠ፣ ምእታው ምውፃእይ ተለወጠ። በኢየሱስ ክርስቶስ ስም ሓይሊ ማእሰርቲ ዝኾነ ይኹን ጽልዋ ዝገብር ኣብ መንፈሳዊ ህይወትኪ ሕጂ ተሰብረ፣ ተሰብረ በኢየሱስ ክርስቶስ ስም። ተሰብረ ሕጂ፣ ተሰብረ ሕጂ እብል ኣለኹ በኢየሱስ ክርስቶስ ስም። ተሰብረ፣ ካብ ልዕሊኺ ተላዕለ፣ ተላዕለ። ዝኾነ ይኹን ሓይሊ ተሰብረ እብል ኣለኹ ብሽም የሱስ፣ ብሽም የሱስ። ምስጋር ኮነ፣ ምስጋር ኮነ፣ ምስጋር ኮነ፣ ምስጋር ኮነ። መንፈሳዊ ኣገልግሎትካ ተለወጠ፣ መንፈሳዊ ኣገልግሎት ተለወጠ፣ ናይ ጸሎት ህይወትካ ተለወጠ፣ ህይወትክ ተለወጠ በኢየሱስ ክርስቶስ ስም። መሰዊኡ ተሓደሰ፣ መሰዊኣ ተሓደሰ። ሃሌሉያ። Restoration of your altar right now. ናይ መሰዊእኻ ምሕዳስ ይኹን ሕጂ፣ ምሕዳስ ይኹን በኢየሱስ ክርስቶስ ስም፣ ምሕዳስ ይኹን። ኣገልግሎትክ ተሓደሰ፣ ህይወትክ ተሓደሰ፣ ጸሎትክ ተሓደሰ፣ ቤትክ ተሓደሰ። Right now ናይ እግዚኣብሔር ክብሪ፣ ናይ እግዚኣብሔር መንፈስ ሕጂ በኢየሱስ ክርስቶስ ስም ኮነ፣ በኢየሱስ ክርስቶስ ስም። በርባዕተ ኩርናዓት ናይ እግዚኣብሔር ብርሃን፣ ናይ እግዚኣብሔር ሓዊ፣ ናይ እግዚኣብሔር መንፈስ፣ ናይ እግዚኣብሔር ቅብኣት፣ ቅብኣት በኢየሱስ ክርስቶስ ስም። ሓያል ቅብኢ፣ ሓያል በኢየሱስ ክርስቶስ ስም። Right now በኢየሱስ ክርስቶስ ስም ኣብ ደቅኻ ይሕለፍ፣ ኣብ ዓሌትካ ይሕለፍ፣ ኣብ ቤትካ ይሕለፍ፣ ኣብ ቤተሰብካ ይሕለፍ፣ ኣብ ዘለኻዮ ስፍራ፣ ኣብ ትሰርሓሉ ቦታ፣ ኣብ ዝተንቀሳቐስካሉ ኩሉ the presence of God, the thick presence of God. ሃሌሉያ። ረጊድ ናይ እግዚኣብሔር ቅብኢ፣ ሓያል ናይ እግዚኣብሔር ቅብኢ። ሃሌሉያ። ኦ መንፈስ ቅዱስ፣ ሓዊ፣ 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 ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ሃሌሉያ። ኖርማል ኮንካ ከይትመላለስ ካብ ሕጂ። ሃሌሉያ። ስኢሉ ዝደቀሰ ዝተታኸሰ ሰብ ዘይኮነስ ኣዌር ዝኾነ፣ ኣዌክድ ዝኾነ። ሃሌሉያ፣ ሃሌሉያ። ዝደቀሰ ወይ ድማ ዝሑል ወይ ልቡጥ ዘይኮነስ ኣክቲቭ ዝኾነ ሓዊ፣ ሓዊ ዝጭኖ ኣገልግሎት እዩ። ካብ ሕጂ ኣገልግሎት ይበል። ሃሌሉያ። ክትምስክር ክትወፅእ ኢኻ፣ ብዙሓት ስሒብካ ክትወፅእ ኢኻ። ክትዘርኢ ኢኻ፣ ብዙሕ ኣላፍ ክበቁል እዩ። ሃሌሉያ። ክትንቀሳቐስ ኢኻ፣ ለውጢ ክመፅእ እዩ። ኣእዳውካ ከተንብር ኢኻ፣ ሕሙማት ክፍወሱ እዮም። ካብ ከናፍርካ ቃል ክወፅእ እዩ፣ ኩነታት ክልወጥ እዩ በኢየሱስ ክርስቶስ ስም። ኣብ ዝኣተኽዮ ንፈውሲ ኢኺ። ኣብ ዝተበላሸወ ቤተሰብ ንፈውሲ ኢኺ። ኣብ ዝተበላሸወ መንእሰይ ጀነሬሽን ንፈውሲ እየ በለ በኢየሱስ ክርስቶስ። ኣነ ንመድሃኒት ኣብዚ ከተማ በኢየሱስ ክርስቶስ። ንመድሃኒት ኢኺ በኢየሱስ ክርስቶስ ስም። ንመድሃኒት ኢኻ በኢየሱስ ክርስቶስ ስም። ኩሉ ግዜ ዝብሎ ቃል ኣለኒ። መባዝሕቲ ኣይኮንክን ንስኺ፣ መዋስኽቲ ኣይኮንክን። You are the only person in this generation. ኣብዚ ወለዶ እዚ ከምቲ ዳዊት ኣብዚ ዘመን እዚ እንደገና ዘይተደገመ፣ ኮፒ ዘይተገብረ፣ ኣብ ዘመኑ ደገልገለ፣ ኣብ ዘመን ንስኺ ኢኺ ዘለኺ። ካሊእ የለን፣ ንስኻ ኢኻ ዘለኻ። ካሊእ የለን፣ ንስኺ ኢኺ ዘለኻ። ሃሌሉያ፣ ሃሌሉያ። እስኪ ከናፍርኩም ከፊትኩም ኢየሱስ ጎይታ ይበሉ። ሃሌሉያ፣ ሃሌሉያ። ታሪኸይ ተለወጠ በሉ። ኣገልግሎተይ ካብ ሎም መዓልቲ ምሸት ጀሚሩ እዚ ዓመት እዚ ናይ ዓወት፣ ብዓወት ክመላለስ እየ፣ ብክብሪ ክመላለስ እየ፣ ብጥዕና ክመላለስ እየ። ኣገልግሎተይ ክሰፍሕ ይበሉ። ባውንድሪ ናትኩም ክሰፍሕ ካብ ሎም መዓልቲ። ሃሌሉያ። ኣብ ስራሕ ክትምስክሩ ኢኹም፣ ነፍሳት ክልወጥ እዮም። ኣብ ስራሕኩም ሕሙማት ከተንብሩ ኢኹም፣ ፈውሲ ክኸውን እዩ። ኣብ ዝኣተኹም መድሃኒት ኢኹም ንስኹም። ኣእዳውኩም ንመድሃኒት እዩ። ከናፍር ቃልኩም ንመድሃኒት እዩ። ሃሌሉያ፣ ሃሌሉያ፣ በኢየሱስ ክርስቶስ ስም። ሃሌሉያ። ድምፅኹም ይሰማዕ። ኢየሱስ ጎይታ እዩ። ሰይጣን ተሳዕረ፣ ተሳዕረ በኢየሱስ ክርስቶስ ስም። ሃሌሉያ። ክብሪ ንኣምላኽ ይኹን። ኣሜን። ሓደ ዓርከይ ኢትዮጵያዊ ኣሎ፣ እንታይ ይብል? ኢየሱስ ጎይታ እዩ፣ ሰይጣን ሌባ ይብል። ሰይጣን ሌባ እዩ። ኢየሱስ ጎይታ እዩ፣ ሰይጣን ሌባ ነው። እግዚኣብሔር ንክብሪ ጸዊዕኩም እዩ። ኣሜን። ኣብዚ ተኣኻኺብና ጥራሕ ኣብ ኣርባዕተ ኩርናዕ ኣይንነብርን ኢና ኣሕዋተይ። ኣብ ዝኸድናሉ ቦታ ንምስክር ኢና። ኣሜን። ብዝኸድኩሞ ቦታ ኩልኹም ንፈውሲ ኢኹም፣ ንመድሃኒት ኢኹም። እናመስከርኩም እናምንዛዕኹም ካብ ሰይጣን እትመልሱ ሰባት ደርሁ ዘይኮንኩምሲ ንስሪ ኢኹም። ሃሌሉያ። መንዚዕኹም ዝተኣስረ ተምጽኡ። ሃሌሉያ። መንዚዕኹም ዝሓመመ ትፍውሱ። ሃሌሉያ። መንዚዕኹም ንመንግስቲ እግዚኣብሔር ብሓይሊ ትሰርሑ። ሃሌሉያ፣ ሃሌሉያ። ዝመጽእ ዘሎ ዓመት እዚ ቸርች እዚ ቀይርና ናብ ካልእ ክንከይድ ኢና፣ ዝገፍሐ ስፍራ። ሃሌሉያ። እዚ ክመልእ፣ ሃሌሉያ፣ እዚ መሊኡስ ናብ ካልእ ክንከይድ ኢና። ምክንያቱ ንምድሪ ኢና ተጸዊዕና ኣሕዋተይ። No limitation. ሃሌሉያ፣ ሃሌሉያ፣ ኣሜን። ኣነ ዝገፍሐ ራእይ ዘለኒ። ሃሌሉያ። ነዛ ምድሪ ዝወርስ ነገር ኣብ መንጎና እግዚኣብሔር ዝበሃል ስለ ዘሎ፣ ካብ ሰሎሞን ዝበልጽ ኢየሱስ ስለ ዘሎ፣ ማንም ሓያል ኮይኑ ዘይኮነስ እግዚኣብሔር ኣብ መንጎና ዘሎ ነዛ ምድሪ እዚኣ ለውጢ ክንከውን ስለ ዝመደበና፣ ኣብዚ ምድሪ እዚ ነዚ ምድሪ ስለ ዘለና። ኣሜን። ሃሌሉያ። ጎይታ ይባርኩም። We love you so much. I love you so much. ኣብዚ ቤተክርስትያን ንነዊሕ ዓመታት ኣገልጊለ ኣለኹ። እቲ ቁፅሪ ተነጊረኩም ዕድመ ክትድምርዎ ኢኹም። ነገር ግን ኣብ ዘገልገልኩሉ ስጋዕ ሕጂ ብሓጎስ እየ ዘገልግል። ባህ እናበለኒ እየ ዘገልግል። ንእግዚኣብሔር እናመስገንኩ እየ ዘገልግል። ናይ ኣሕዋተይ በረኸት እንዳተቐበልኩ እየ ዘገልግል። ኣሜን። በረኸተይ በዚሑ እምበር ኣይጎደለን። ንስኻትኩም እውን ከምኡ። ካብ ሎሚ ሕንሽ፣ ካብዛ ሰከንድ እዚኣ ጀሚራ ናይ እግዚኣብሔር ተኣምራት ኣብ ህይወትኩም እናተገልጸ ኢኹም ትንቀሳቐሱ። ዋላ ሕጂ ከማን እንዳዘወርኩም ክትቀሩ ከለኹም ብዝኾነ ይኹን እግዚኣብሔር ክብሩ እንዳገለጸልኩም ኢኹም ትኸዱ። ኣሜን። ከምኡ ተጸባበዩ ኣብ ኩሉ ዘመንኩም። ሃሌሉያ። ጎይታ ይባርኩም። ኣብዚኣ ኸዓ ናይ ሞንትሪያል ኣሕዋት ኣለዉ፣ ከይኸዱ ከለዉ እንኳዕ ደሓን መጻኹም፣ ጎይታ ይባርኩም ከይተባሃሉ ዓንተወይ። ሃሌሉያ። እዚ ቤተክርስትያን ናይ ኣጋይሽ ተቐባሊ እዩ። ጽቡቅ ጌርኩም ተኣንጊድኩም ክትኮኑ ተስፋ ንገብር። ካልኦት ደይረኣናኩም እንተ ደኣ ሃሊኹም፣ ሽማግለታት ኣብዚ ኣለዉ፣ ሰላም ክብልኹም እንተ ደኣ ምልክት ጌርኩም ከይዶም ሰላም ክብልኹም እዮም። ዌልካሚንግ ዝኾነ ቤተክርስትያን እዚ ንነፍሲ ወከፍ ከም ሆስፒታል ሕሙማት ዝተኣስሩ ተጨነቑ ንቕበል ቤት ኢና። ኣሜን። ጸጋ እግዚኣብሔር ኣብ ህይወትኩም መመሊሱ ይብዛሕ። ጎይታ ይባርኩም። መንጌ ናይ መጨረሻ ክዛረብ እሞ። ጎይታ ባረኽካ። ሕራይ መንእሰያት ኦልሬዲ ጀሚሮም ኣለዉ። ብቐጥታ ሕጂ ናብ ስራሕ። ኣምላኽ ዝተመስገነ ይኹን። ኣሜን። ኩላትና ኢደ ኢደ እንተ ደኣ ኢልና ኣብ ሓጻር ደቓይቕ ዝሰኣነ ኣብ ቤትን ኣብ ደገን ብኹሉ ዝተሓለለ ምርክብ ኢለን ይወልዳ ኣብ ጻዕረን እውን ይዓርፋ ከም ዝብል ቃሉ ዝንብርከኽ ንየሱስ ኣሚኑ ትጾሙ ይለግስ ከም ግመ ተበቲኑ። ኣጆኻ ሓወይ ንኣጆኺ ሓብተይ ምንጪ ዕረፍቲ እዩ የሱስ። ዓቕሉ ጸቢብዎ ዝሕዞ ዝሰኣነ ኣብ ቤትን ኣብ ደገን ብኹሉ ዝተሓለለ ምርክብ ኢለን ይወልዳ ካብ ጻዕረን እውን ይዓርፋ ከም ዝብል ቃሉ ዝንብርከኽ ንየሱስ ኣሚኑ ትጾሙ ይለግስ ከም ግመ ተበቲኑ። ኣጆኻ ሓወይ።